فسلنا الله سبحانه نسي سكين نزرع الأملاخ مولا النفس سيد المسيحين كنفسه كنا تعرف في زي الجلس لنا يوم في زي الجلس نعملنا أولاد في زي الجلس السوق العلوم سعوسة مدري ليبا إسرائيل كويو كمين ما أمدري نمت إسرائيل بإجابة فرقيسي أقرأ الله عنه سيكون مساء رئيس دولة إسرائيل كمين ሰማይ ንጉስ ኩላ ምድሪ ስምካ ይባረክ ኣብ ሰማይ ኣብ ምድሪ ስምካ ይባረክ ኣብ ሰማይ ኣብ ምድሪ ኣምላኽ ሰማይ ንጉስ ኩላ ምድሪ ኣምላኽ ሰማይ ንጉስ ኩላ ምድሪ ስምካ ይባረክ ኣብ ሰማይ ኣብ ምድሪ ስምካ ይባረክ ኣብ ሰማይ ኣብ ምድሪ ነመስግኖ እግዚአብሔር ንስምካ ሜጋላባዳላባጋዳላባጋዶስ ክብሪ ኣባርያም ሰላም ድማ ኣብ ምድሪ ከም ተባህለ ነመስግኖ ንስምካ እግዚአብሔር ስምካ ይባረክ እግዚአብሔር አቦ ኣብ ደጌታትና ንመጽእ ናባኻ ንምስጋናኻ ሒዝና መጺና ኣለና እግዚአብሔር ንስምካ ንባርኾ ኣለና እግዚአብሔር ሃሌሉያ ሓደ ቃል ከነብብ እሞ ብኡቢልና እግዚአብሔር ይመስገን ክንጽልይና ዕብራውያን ምዕራፍ 3 ከምዚ ይብል ስለዚ ከዓ
أتوم كابت سماوي صوعة قدز لكم قدسان حواتي كم تموسى دما أب كل بيتو أمون زنبرة نابتنا تدشمو أمون زخون يسوس نايم إمانا هواريان ليك كهناتن أغلبو كم تتسرح بيت كابتا بيت زبلز كبري زلوو نعوخ كم موسى زبلز كبري تقبي ولو بيت زبلسي سرحي اللوا تنخلو زدالو قنا أملاخي لبي مدلاو كخون እግዚአብሔር ይባረክ لبي كقلب نابت جماري نابت دمدامي زخون يسوس لبنا كقلب بخلق كيوسل هيوت كابوس لتفلفل نابتي جماري نابتي دمدامي سلازي نفس وقفنا እግዚአብሔር يمسكن لبنا منتي كحلو كاب كبدنا صبق منت خفلفل درساناتنا نعود راي كخون منتي لبنا እግዚአብሔር አቦ ሎሚ ተቆጣጠር نبلالنا لو معدي نبلالنا እግዚአብሔር አቦይ لبسب كاب كله قراح حسومي مو እግዚአብሔር من كيس تبهلو من كيس توعلو سخاغن لبسب تفتنو تمرمرو እግዚአብሔር لومي كم تداويت نلب بي أب قدمي خايف سوسوز بلكا لومي نتنا فرحتك زمرح ياوك ألكا أب لبسب كتصنع مو እግዚአብሔር بقوم انت خملالس لومي نتصل لنا نابتي جمارن نابتي دمدمن زخونه كريستوس أتم كابت سماوي صوع قدا زلكم قدسان حواتي كم تموسى دما أب كل بيتو أمون زنبره نابتنا تدشمو أمن زخونه يسوس نايم إمانا هواريان ليك كهناتن أغلبو دك إسرائيل لبومنا موسى يخيدو نيرو كم موسى زعبقن كبر زلوا متيو سلازل لبخم نابو يقيك أني لوام እግዚአብሔር ይባረክ حواتي لبي انت زي حلي خيو يخيدي ينفري لومي እግዚአብሔር ይባረክ لبخم بقوق التحز بتقول زقل كالتحز بخوناتاتن بنايزا مدري زعشو نجرن كي وسد منتي حنساب بز نجر زتصلي እግዚአብሔር ይባረክ ازي زستو عليه حواري باولوس انتايلو اذا مدراويت ناي دنكان بيتنا تفرستكوا حنت هنصا خب املاخ بيد زي تجبرت ناي زلعلم بيت اب سمايات كم زلاتنا نفلطينا يلو እግዚአብሔር ይባረክ مزغبكمن لبخمن اب تفراسي زي كونه اب تنزلعلم صنيعو زنبر ابو منتي كتكل بز نجر غويتا دغفني لبي رداني بلو እግዚአብሔር ይባረክ بز نجر زي لبي رداني እግዚአብሔር اب تحلافي زي كونه اب زي حلف اب براسي زي كونه اب زي صملو اخليل لبي ابو خغبرو معكنكا نايز غفحي كونن مدراو نغركا سلز تمام عملكا سماياو نغركا وحسي مالت ايكونن بز نغر زغويتا ردانا دغف ندلي حنسا بز نغر صلي እግዚአብሔር ይባረክ لبخم يفسس اب قدم እግዚአብሔር نابت تجمرن نابت زدمدمن يسوس لبي كتمت نابت جمرن نابت دمدمي ان يسوس نتمت حواتي كي تدخمون نفساتكم دما كي حللا نتي كبحت انا برسو كنزز اكل مصرار تعقس يسوس ذكروا يزبل مانم
أما أكلنا لبو زقوهي خيلو دباس لبز خوانا قويتالو نابو تراي كتقلب زقبركا قويتالو يا إيروسكم إلو قالي بتصنع حميم اللامون عام سبولو نلبو زدكم من أمنتو زدكم بدك زموت صدم سجن قويتا سلز رأيه يا إيروس والكاسك تحوي أمو هاي تفرح إلو هاي تفرح زبل قويتا مسانا اللوك زيابير يبارا نلبخم زد صنع قويتا مسانا اللوك زيابير أبا هاشحات ملاغتخا يسجدوا اللو بقدميخا سمكان بكنا بلو قرمان كبرنا بلو سلازي سغاين نبلن ممسكان عينك وارهتن كبير كاخنري كلونا نسو يحابي حاقوسنا أملاخ سماي نغوس كلا مدري أملاخ سماي نغوس كلا مدري سمكاي بارك أب سماي يا مدري سمكاي بارك أب سماي يا مدري أملاخ سماي نغوس كلا مدري أملاك سماي نغوس كلا مدري سمكاي بارك أب سماي يا مدري سمكاي بارك أب سماي يا مدري هاي شحات ملاتخا يسجدوا اللو بقدميخا سلطان حيل ناتكايو قرمان كبرن دابل نحنا ونا بزا مدري سلزي بالكامسالي نملخك تغانينا نبارخك دويلنا أملاخ سماي نغوس كلا مدري أملاغ سماي نغوس كلا مدري سمكاي بارك أب سماي يا مدري سمكاي بارك أب سماي يا مدري سمكاي بارك زيابير بزيكا خامن علني كم زبل داويت نسو كبيرون تدارينا كابو زبلت عقبت يبلنا منفس كاب زغو بايزي ملالس እግዚአብሔር ህልውና ኻ እግዚአብሔር አቦ አመ ዘመራን ይመላለስ እግዚአብሔር አብተቃል ዝበና ይመላለስ አብ ጉባኤኻ ይመላለስ አብቶም ልቦም ዘقلቡ እግዚአብሔር ልብኻ ይመላለስ በመጎስካ ኸረና ይጽናዕሎሚ እግዚአብሔር በኢየሱስ ክርስቶስ ስም ግንባርና አንጻር ኩሉ ግንባር ከተትሩሮ ንጽልለና ሎሚ ሓድሽ ነገር ክኸውን أبا هزبل بوتا عجا بتحني رت تصبق رستي متيوني صحفيو لو مرستنا እግዚአብሔር بمنفس تغافلنا يينا نمسكنو سمكا يبارك እግዚአብሔር አብዱንኳን ጻንቃን እልልታሎ እግዚአብሔር ይባረክ እልልታሎ አብዱንኳን ጻድቃን ሃሌሉያ እግዚአብሔር ነመስግነካለና نبارك لنا እግዚአብሔር ልብና ስለ ዘقلበ ተመስገን ልብና እግዚአብሔር ናብት ደምዳሚ ናብት ጀማሪ ዝኾነ ኢየሱስ ናቡ ስለ ዘጠመተ ጎይታ ነመስግነካለና Thank you Lord Jesus I give all the glory እግዚአብሔር Hallelujah نايلو حواري باولوس أبز دنكوان إزي خلناس أتمواتي بهيوت من تخوحات أبلعليو كن لبس انبر كن كنتات سلزين فتو كبيدنا نس قرقر لنا قناخة تنزز الدالونا عربون من
መንፈስ ከአዝሃበና አምላኽ ይሉ አብዙ ኮይና እንደፋነቃለና ይሉ እግዚአብሔር ይባረክ ሰማያዊ ነገር እዚ ህዝብ ይተዎ እግዚአብሔር አቦ በኢየሱስ ክርስቶስ ስም ናይ ሰማይ ከሐስብ ናይ ላዕሊ ከሐስብ እግዚአብሔር ባሪኻ ርዳአዮ ህዝብኻ ርዳአዮ እግዚአብሔር ድምጽ እግዚአብሔር ንኢራባት ይዘውልድ ሎሚ ድምጺ ኣብ መንፈስኩም ይሰማዕ ካብ እግዚአብሔር ዝኾነ ድምጺ ኣብ ውሽጥኩም ዳሃይ ይሰማዕ ናይ ጎይታ ዳሃይ ኣቲ ኣብ ቃቁራ ዘለኺ ኣብ ምሕብእ ጸድፊ ዘለኺ ርግበይ ንዕውፂ ድምጽኺ ጥዑም ገጽክ እውን ጽቡቕ እዩ እሞ ኣርኢኒ ኢልዋ ሎሚ ገጽኩም እግዚአብሔር ይባረኽ ብፈገግታ ሃፍ ስማይል ሃሌሉያ ምሕረት ኣሎ ኣብ ዝፋኑ ቀንበር ምስባር ኣሎ ናብ ዝፋኑ ምስ መጸኻ ኣርዑት ይስበር ካብ ክሳድካ ጸለማት ይቕንጠጥ ካብ ድንኳንካ እከይ ናባኻ ኣይቀርብን እዩ ስቓይ ናብ ድንኳንካ ጥቕዙ ኣይቀርብን እዩ እቲ ምንታይሲ ኣጥቢቑ ስለ ዘፍቀረኒ ከናግፎ ስመይ ስለ ዝፈለጦ ድማ ከልዑለ ክጽዋዓኒ ኣነ እውን ክመልሰሉ በጸበባ ምስኡ ክኸውን ከናግፎን ኣነ እውን ክኽብሮ እየ ኢሉ እግዚአብሔር ነዊሕ ዕድመ ኸጽግቦ ዘላለሙን ምሳይ ኢሉ ካብዚ ዝዓቢ በረኸት የብልካን ህዝቢ እግዚአብሔር ሰማያት ካበዚ ቃል እዚ ይጎልበብ ሰማያት ኣየራትና ሁሉ እግዚአብሔር ስኻ ተቆጻጸር ኣብ ሰማይ ክብሪ ኣብ ኣርያሙን እግዚአብሔር ኣብቶም ስምረት ኣምላኽ ዘለዎም ልቦም በኣኻ ዝፍሳህ እግዚአብሔር መንፈስካ ይፍሰስ ህልውናኻ ይፍሰስ እግዚአብሔር ደሚቕካ ተርኢ እግዚአብሔር ንድምፅና ሸለል ዘይትብል ጎይታ ስምካ ይባረኽ ንምህለላና ሰሚዕኻ ደበኽ ትብል ጎይታ ስምካ ይባረኽ መዓስ ሸለል ትብሎ ድሃየይ ክሰምዖ ኢኻ ትብጎ ድምፀይ ስለይተነቓንቕ ነኻው ነመርድአይ ሰይፍኻ ትመልእ ንዝቓዕተወት ነብሰይ ጽጋባ ነመርድአይ ኣብ ዙፋንካ ኣለኻ ንኽረዳእኩም ኣብ ዙፋኑ ኣሎ ንዝቓዕተወት ነብሰይ ጽጋባ ነመርድአይ ኣብ ዙፋንካ ኣለኻ መዓስ ሸለል ትብሎ ድሃየይ ክሰምዖ ኢኻ ትብጎ ድምፀይ ስለይተነቓንቕ ነኻው ነመርድአይ ሰይፍኻ ትመልእ ንዝቓዕተወት ነብሰይ ጽጋባ ነመርድአይ ኣብ ዙፋንካ ኣለኻ ንዝቓዕተወት ነብሰይ ጽጋባ ነመርድአይ ኣብ ዙፋንካ ኣለኻ ንዝቓዕተወት ነፍስኻ ጽጋባ ዝገብር እግዚአብሔር ኣብ ማእከልና እልል ይኹን ጓህን እህእታን ካብ ማእከልና ይህደም ገስጊሱ ይውፃእ ካብዚ ጉባኤ እዚ ዓይኒ ዘይረኣየቶ እዝኒ እውን ዘይሰምዓቶ ኣብ ልቢ ሰብ እውን ዘይተሓስበ ኣብ ዒንትና ግሩም ዝኾነ ነገር ኣብ ማእከል እዚ ጉባኤ ይኹን እግዚአብሔር we need your voice ሕቶ ዘለዎ ሕቱ ይመለስ እግዚአብሔር ሕንቅሊተይ ዘለዎ ምስ ሕንቅሊቱ ኣይመለስ እግዚአብሔር ኣቦ ምትንኻፍ ይኹን ከምቲ ኣብ ቤታ ኸላ ዘፈር ክዳኑ እንተተንከፍኩ ክሓዊኤ ዝበለት እግዚአብሔር ከከም ኣመጻጽኡ ህዝብኻ ኣብ ቅድሜኻ ቀሪቡሎም ወርድኣዮም በኢየሱስ በክርስቶስ ያው ሽም ንዘመርቱ እውን እግዚአብሔር ይጽልየሎም እግዚአብሔር መጎሶም ንስኻ ኹን ያሪኮ ዘፍርስ ካብ ኣፎም እግዚአብሔር መዝሙር ይውፃእ ክብደት እግዚአብሔር ኣቦ ዝኣሊ ቀንበር ዝሰብር እግዚአብሔር ኣቦ ዝመዝሙር እዚ ኣብ ኣርያም ዝኣቱ መልሲ እውን ዝህብ መዝሙር ይኹን ጎይታ ንጽሊ ቃልካ እውን እግዚአብሔር ንእግርና መብራህቲ ንመንገድና እውን ብርሃን እሞ
بقالك هون تزاربنا نفس وقف سب እግዚአብሔር ልቡ እና ተሐጎሰ መንት ከይድ ልብ ነፍስ ወقف ሰብርዳ ኩሉ ኸፉ ይሰበር በዘረፍት ዚ እግዚአብሔር ዝንቀሳቀስ ኩሉ ናይ ጸልማት ኃይሊ በኢየሱስ ክርስቶስ ስም ይሰበር እግዚአብሔር አቦ በትሪ ረሲነት ንርስት ጻድቃን ሎሚ እግዚአብሔር አይነብርን ይሞ ሎምን ግልብጦለና ካብ ልዕሊ ነፍስ ወقفና ይገልበጥ ስልጣን ጸልማት ይቀንጣጥ በኢየሱስ ክርስቶስ ስም መብረቅ አብሪዕካ ሸብሮም ፍላጻታትካ ወርዊርካውን አህድሞም ስለዚህ ገበርካልና ሁሉ ሰናይ ነመስግነካ ክብርና አምልኾን ምስጋናን ስግደትን ዝናን አድናቆትን ንዓኻ ነትገንሸል መስዋዕት ድኾንካ ጎይታ በኢየሱስ ክርስቶስ አሜን ጆንስ መዘምራን ክንቀጽልና እግዚአብሔር ብርሃን ሃሌሉያ ሎሞን ብርሃን ኢየሱስ ብርሃን ሃሌሉያ ሓደ ቃል ከንበበሞ ሓወይኳ ክብሎ ጸኒሑ ቃልካ ንእግረይ መብራህትን መንገደይ ድማ ብርሃን እግዚአብሔር ይባረኽ ልዕሊ ለግን ኣነ ኸንብበ ንስኻ ምሄርካኒ ኢኻሞ ካፍርድኻ ኣይርሕቕን እየ ቃላትካ ነትነሓገይ እምብዛ ጥዑም እዩ ንኣፈይካ ካብ መዓር ዝበለጸ ይምቅራ ሳላት ትእዛዛትካ ኣእምሮ ረኸብኩ ስለዚህ ኩሉ መገደይካ ሓሶት ጸላእፉ ቃልካ ንእግረይ መብራህቲ ንመገደይ ድማ ብርሃን እዩ ንፍርድታትካን ጽድቅኻን ክሕሉ መሓልኩ ኣጽናዕኹ ኸዓ እግዚአብሔር ይባረኽ እንታይ ክንገብር ንቃል ፍርድታትካ ሃሌሉያ ጽድቅኻን ክሕሉ መሓልኩ እስከሎም ማዓልቲ እግዚአብሔር ይባረኽ ናይ እግዚአብሔር ቃል ጽኑዕ ግንቢና ናይ እግዚአብሔር ቃል መናገፊና ናይ እግዚአብሔር ቃል መሳገሪና ሃሌሉያ ነቲ ጸልመተ ህይወትና ብርሃን ዝሃበ ናይ እግዚአብሔር ቃል ይሕዋት ሰማይን ምድርን ከሐልፍ ቃል ይግናን ዘለዓለም ታይኮን ይሉ አሐልፍ ንሉ እግዚአብሔር ይባረኽ ሃሌሉያ ሓለፋ ኩሉ ዘለብ መካነ እግዚአብሔር ቃል እዩ ናይ እግዚአብሔር ቃል ኢሎም ማዓልቲ ሃሌሉያ እዚ ቃል እዚ ኣውሽና ይስጠን እዚ ቃል እዚ ኣውሽና ይስራሕ كم تحالق أميتي زبلو حنتك قال تزارب سود ما ودي كفوسي زبله لما عند حنتك قال أبزكو بأيتي تخو بإيسوس كريستوس متسأل له حنتك قال زيادة حنتك قال تزارب أبايه قال كبرهانين هوتي قال كبرهانين هوتنا أوه هاليلويا
هاليلويا تمكتي جيريو نزي عبوزي تمكتي جيريو نزي نقوسي تمكتي جيريو نزي عبوزي تمكتي جيريو نزي نقوسي ኢየሱስ ብርሃንኪ ሃሌሉያ ኢየሱስ ብርሃንካይ ሃሌሉያ ሓደ ቃል ወይን ከንብብ እግዚአብሔር ይባረክ ኣብ መዝሙር ዳዊት 18 ንመብራህተይ ተድምቆ ኢኻሞ እግዚአብሔር ኣምላኽ ንጸልማተይ የርሆዩ በኣኻን ሰራዊት ይጥሕሶ እሞ በኣምላኸይ ከዓ ንቐጽሪ ይዘሎ መገዲ ኣምላኽ ስፍጽምትያ ቃልካ እግዚአብሔር እተቆልዐ ነቶም ብኡ ዝውከሉ ድማ ዋልቶኦም አሜን ነቶም ኣብ እግዚአብሔር ዝውከሉ ድማ እንታይ ዋልቶኦም ሃሌሉያ ዋልታኺ ሃሌሉያ ጸግዕኺ ሃሌሉያ ሰላምኪ ሃሌሉያ ዕረፍቲኺ ሃሌሉያ ኩሉ ናይ እግዚአብሔር ቃል ሃሌሉያ አው ዝተወከሉ ዋልቶኦም ሃሌሉያ ኢየሱስ ሃሌሉያ ራና ማሽዳ ላላባናማስ Negere
ነገረይ ኩሉ ኣብ እግሩ ገይረ ዘተኣማምን ኢየሱስ ረኺበ ነገረይ ኩሉ ኣብ እግሩ ገይረ ዘተኣማምን ኢየሱስ ረኺበ ትምክሕተይ ቀረባ ልበይ ኢየሱሰይ ኢኻ በይንኻ ዝብሎ ናተይ ኢየሱሰይ ኢኻ በይንኻ ዝብሎ ናተይ ትምክሕተይ ቀረባ ልበይ ኢየሱሰይ ኢኻ በይንኻ ዝብሎ ናተይ ኢየሱሰይ ኢኻ በይንኻ ዝብሎ ናተይ ትምክሕተይ ቀረባ ልበይ ኢየሱሰይ ኢኻ በይንኻ ዝብሎ ናተይ ኢየሱሰይ ኢኻ በይንኻ ዝብሎ ናተይ ገለኣቶም ብምፍራስ ይእመኑ ገለ ድማ ብሰረገላታቶም ኣነ ግን ኣንስምካ እግዚኣብሔር ሓይለይን ዋታይን ገይረ ኣለኹ ገሊኣቶም ብምፍራስ ይእመኑ ገለ ድማ ብሰረገላታቶም ኣነ ግን ኣንስምካ እግዚኣብሔር ሓይለይን ዋታይን ገይረ ኣለኹ ብፅናዩ ኣባኻ ምውካል ሓለፍ ኣለዎ ንስምካ ምእማን ነዚ ተረዲ ናባኻ መጺአ ተጠቅዓኒ ንስኻ ኢኻ ብፅናዩ ኣባኻ ምውካል ሓለፍ ኣለዎ ንስምካ ምእማን ነዚ ተረዲ ኣባኻ መጺአ ተጠቅዓኒ ንስኻ ኢኻ ትምክሕተይ ቀረባ ልበይ ኢየሱሰይ ኢኻ በይንኻ ዝብሎ ናተይ ኢየሱሰይ ኢኻ በይንኻ ዝብሎ ናተይ ትምክሕተይ ቀረባ ልበይ ኢየሱሰይ ኢኻ በይንኻ ዝብሎ ናተይ ኢየሱሰይ ኢኻ በይንኻ ዝብሎ ናተይ ትምክሕተይ ቀረባ ልበይ ኢየሱሰይ ኢኻ በይንኻ ዝብሎ ናተይ ኢየሱሰይ ኢኻ በይንኻ ዝብሎ ናተይ ገሊኣቶም ብምፍራስ ይእመኑ ገለ ድማ ብሰረገላታቶም ኣነ ግን ኣንስምካ እግዚኣብሔር ሓይለይን ዋታይን ገይረ ኣለኹ ገሊኣቶም ብምፍራስ ይእመኑ ገለ ድማ ብሰረገላታቶም ኣነ ግን ኣንስምካ እግዚኣብሔር ሓይለይን ዋታይን ገይረ ኣለኹ ብፅናዩ ኣባኻ ምውካል ሓለፍ ኣለዎ ንስምካ ምእማን ነዚ ተረዲ ኣባኻ መጺአ ተጠቅዓኒ ንስኻ ኢኻ ብፅናዩ ኣባኻ ምውካል ሓለፍ ኣለዎ ንስምካ ምእማን ነዚ
زناي سلام بوتا هاليلويا زبوتا زناي عرفت بوتا هاليلويا نبيت እግዚአብሔር ንኺድ ምስ በሉኒ ተሓጎስኩ ጽሑፍዩ ካብዚ ቤት እዚ ሰላም ሒዞም ክምለሱ ካብዚ ቤት እዚ ሓጎስ ሒዞም ክምለሱ ጭንቀት ዘበለ ይርሓቅ ሮማ ካሳ ካርዶ ላፓርዳ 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 ለለሞት በኢየሱስ ክርስቶስ ስም ስልጣን ጽልል ዓርት ባርነት ሰብራለሁ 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 ላፓርዳ ላፓርዳ ለለሞት ላፓርዳ ላፓርዳ ብርሃን ይሁን በኢየሱስ ስም ብርሃን ይሁን በኢየሱስ ክርስቶስ ስም ብንሕንሕ ይሁን በኢየሱስ ስም ብንሕንሕ ይሁን በኢየሱስ ስም ብትንሣኤ ይሁን በኢየሱስ ስም ብትንሣኤ ይሁን በኢየሱስ ክርስቶስ ስም ብርሃን ጌርካዮ ሕይወተይ ብርሃን ብርሃን ጌርካዮ ሕይወተይ ብርሃን ብርሃን ጌርካዮ ኢየሱስ ብርሃን ጌርካዮ ሕይወተይ ይድመቅ በኢየሱስ ክርስቶስ ይድመቅ በኢየሱስ ክርስቶስ አባት ተባረክ አባት ተመስገን ሃሌሉያ ሃሌሉያ ኢየሱስ ብርሃን ኢየሱስ ብርሃን ትናይ ክብር ንጉስ ኣብ ውሽጣኻ ኣትዩሎ ኣብ ውሽጢ ልብኻ ኣሎ ሃሌሉያ ስሙ ይኽበር አሜን ጅድማ ክንዝምሪና ክንንቀሳቀስ ክንጎይና አሜን ተአውሽና ዘሎ ኢየሱስ ተአውሽና ዘሎ ኢየሱስ ኮጉየና ሃሌሉያ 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 ኩነታት እንደሃለወ ሽግር እንደሃለወ ንሕና ግን ክንንቀሳቀስና ክንጎይና ሃሌሉያ በአና ዘይኮነሲ ሃሌሉያ በዚ ሁሉ ዝህበና ኃይል ንሁሉ ይኹለ አሜን ትኹለ ኢኻ ትኽእሉ ኢኺ ነዚ ዘይከኣል ዘኽእል ኣምላኽ ኣውሻጠ ኸሎ ኣብ ውሽጢ መንፈስ ካሎ ሃሌሉያ ከም እንዳበልና ክንዝምር ኢና እግዚአብሔር ይመስገን ሃሌሉያ
هاللويا هاللويا كبرنا أملاك يكون يسوع قويتاي آمين هاللويا يس كبرنا أملاك يكون we'll be together بحدا خنكوينا أملاك مسكن نتمنفس نجزايه يسوع قويتاي جابير أبزحوا يبارككم مزمران جابير سنة آمين آمين جابير كنا بزح يفوت آمين كبزح خلوا زي فوتوس على أجن الله بعل بنينا بعل يهودا الله يكونن مصحف قدس كنغرنا خلوس داويت نغزابير بمسغنا كገልግልዎ خلو سجدلو خلو መሳሪያ ሙዚቃ አድሚቆም ከቃኒው خلو አምላኽ መስገን ዳዊት ካ ይሰርር ነበረ ይልና ሰበይት ካ በመስኮት ኮይና ሪአቶ ወይታ ኣብ ቅድሚ ኣግራዱ ክቅላዕ ከመይ ሎሚ ሓሰረ ኢላቶ እግዚአብሔር ክብ ምባልና ቅድሚ እግዚአብሔር ከም ዝኾነ መዃንና ከምቲ እግዚአብሔር ዝገብረና ማለት ኣምላኽ ይመስገን ኣምልኾ ማለት ኩሉ ግዜ ምጭዳር ኣይኮነን ብኸመይ ኣምን ኣምላኽ ይመስገን ሓደ ግዜ እውን ኣሎ ደው ኢልካ ንእግዚአብሔር ከተገልግለሉ ዘይትኽእል ክብሪ ይመጽእ ኣሜን ኣሜን ደኽሰምዕ እቲ ክብረቲ ይመጽእ ኣሎ እግዚአብሔር ይባረኽ ኣሜን እቲ ክብረቲ ይመጽእ ኣሎ እግዚአብሔር ይባረኽ ክሳብ ዝመጽእ ግን ከምቲ ዝገበረና ኮይናን ጎይታ ከነምልኾ ኢና ክብርና ኣምላኽ ይኹን ኣብ ማቴዎስ 26 ካብ 6 ጀሚሮ ከምበ ማቴዎስ 26 ካብ 6 ኢየሱስ ኣብ ቢታንያ ኣብ ቤት ስምዖን እቲ ለምጻም ከሎ ሓንቲ ሰበይቲ ክቡር ቅዱይ ቅብኢ ዝመልአ ብልቃጥ ሒዛ ናብኡ መፀት ኣብ ማኣዲ ተቐሚጡ ከሎ ድማ ኣብ ርእሱ ኣፍሰሰቶ ደቀ መዛሙርቱ እዝሪኦም እዚ ክንዲ ዝኣክል ጥፍኣት ንምንታይ እዩ ንብዙሕ ተሸይጡስ ንድኻታት ግዳ ምተዋህበ ነይሩ ኢሎም ተናደዱ ኢየሱስ ግና በሎም እዛ ሰበይቲ ጽቡቕ ግብሪ ጌራትለይ ኣላ እሞ ስለምንታይ ተጉሂዋ ኣለኹም ድኻታትስ ኩሉ ግዜ ምሳኻትኩም እዮም ኣነ ግና ኩሉ ግዜ ምሳኻትኩም ኣይነብርን እዚ ኣብ ርእሰይ ዘፍሰሰቶ ቅዱይ ቅብኢ ግና ንምቕባረይ ከተዳልወኒ እያ ዝገበረቶ እዚ ወንጌል እዚ ኣብ እተሰብኮ ዘበለ ኣብ ኩሉ ዓለም እዚ ንሳ ዝገበረቶ ንመዘከሪኣ ከም ዝንገር ብሓቂ ይብለኩም ኣለኹ ኢሉ ኣምላኽ ይመስገን ኣሜን ኣብዚ ዝሃበ ዝከር ኣሜን ኣሜን ደኽስማዕ ኣሜን ደኽሰምዕ ክብርና ኣምላኽ ይኹን እዛ ሰበይቲ እዚኣ ምናልባት እታ ናይ መወዳታ ትሬዠር ናታ መዝገብ ሃብቲ ትብላ ነገር ነይራ ክትከውን ትኽእል እያ ግና ኣምላኽ መስገን እግዚአብሔር ልባ ደሪኽዋ ኣምፂኣ ከዓ ነቲ ቢልቃጥ ሰይራ ኣብ ርእሲ ጎይታና ኢየሱስ ክርስቶስ ኣፍሲሳቶ ማለት እዩ እዚ ምስ ኮነ እቶም ዝረኣዩ ዘበሉ ኩሎም ኣይኮኑን ዮሃንስ ከምዘይ ነበረ ኣብዚ ከምዘይ ነበረ ነጊርና ኣሎ ኣምላኽ መስገን እቶም ንጎይታ ዘፍቅሮ ቅር ኣይበሎምን ኣምላኽ መስገን ኣሜን ደስ ኢልዎም ምክንያቱ ዮሃንስ ክዛረበና ከሎ ይሁዳ ከምኡ ከም ዝበለ እሞ ንሱ ከዓ ሰራቂ ስለ ዝኾነ እምበር ንድኻታት ሓሊሎም ከምዘይ ኮነ ነጊርና ኣሎ ማለት እዩ ኣምላኽ ይመስገን ስለዚ ንእግዚአብሔር ኢልና እንገብሮ ዘበለ ኩሉ መስዋዕቲ ክሳራ ኣይኮነን ኣሜን ኣሜን ደኽሰምዕ ጥፍኣት ኣይኮነን ክንዲ ዝሃብና ንሃብ ንእግዚአብሔር ክንዲ ዝተወፈና ንወፊ ክንዲ ዝኣክል ግዜ ንእግዚአብሔር ንወፊ እዩ ኣምላኽ ይመስገን እንታይ ኣይኮነን ጥፍኣት ኣይኮነን ሰይጣን ግን ኩሉ ግዜ ክንዲ ዝኾነ ጥፍኣት ንምንታይ ኮነ እዩ ዝብለካ ማለት እዩ ግና ኸ ኣምላኽ ይመስገን ምናልባት ካብ ኢድካ ዳቆርብ ፍልይ ኢሉሎ እምበር ካብ ሂወትካ ኣይክደን ምናልባት ኣብዚ ምድሪ ዝተዘይረኸብካዮ እውን እንካን ሃባን ኣይኮንና ንኣምን ኣምላኽ ይመስገን ኣብ ሰማይ ግን እንታይ የዳልወልካ እዩ ክብሪ የዳልወልካ ኣምላኽ ይመስገን ስለዚ እግዚአብሔር ይባረኽ ክንህብ ከለና ብልግሲ ክንህብ ከምቲ ኣብ ልብና ዘሎ ክንህብ እግዚአብሔር ይደልየና ኣሜን ኣሜን ዶ ክሰምዕ እንታይ ዳ ዝሒልኩም ኣብ ሃቡ ቁርብ ዝሕልሕል እያ ትኸውን መቸም أجهم እግዚአብሔር እሙን አሜን እግዚአብሔር እሙን እዩ ሃሌሉያ ስለዚህ እግዚአብሔር ይመስገን በዘይ ቅዱስ ሰይጣን ያሐርቅም አስናኑ ያሐርቅም ይማስን ለየቱ ይኹን አምላኽ ይመስገን እግዚአብሔር ካመሃብ ድሕሪት አይንብሊና አምላኽ ይመስገን ሃሌሉያ ኢየሱስ ጎይታዩ ንምንታይ ተልና ስለስተቀበልና አሜን ንምንታይ ተልና ናቱ ስለዝኾነ ንምንታይ ተልና ምንጭ ሁሉ ሃብትና ንሱ ስለዝኾነ ሃብቲ ክንድልብ ሓይሊ ዝህበና ንሱ ስለዝኾነ መንበሪና ንሱ ስለዝኾነ ኣብ ፍንጫና ትንፋስ ክትሉ ዝገበረ ኣምላኽ ንሱ ስለዝኾነ ንሱ ክምለኽ ስለዘለዎ ኣምላኽ ይመስገን ሃሌሉያ ጎይታ ንባረኸካ ኣለና ኢየሱስ ክርስቶስ ያው ሽም
نو أبكر ميخا خنسجد صنيحنا يا بيرابو دسيلنا أبكر ميخا خنسراسر صنيحنا منفسكا دقيفنا منفسكا تنكيفنا كبرخا رينا قويتاي إنه أبكر ميخا خنسجد صنيحنا جون جابير أملوخنا نكسرنا قويتاي نو ذهب كنا نسخة حق جابير أبو إدنا زملاء خا نسخة بشم يسوع كريستوس قدلو تلون لومي تملأ نسخة برجس ونقدلو وزي قدلو خوينا إنفلتنا جنا حق جابير كمت أن حبت خات ملء نسخة خمونا مسكنا كالنا يا بيرابو إنه زقول لنا نقول يلن كسب نبل تنجر بنا أملاخ نسخة خمو تمسكن بلك كالنا قويت هاي قوليلو خلون بلكسي تهبت بنا أملاخ نسخة خمو تمسكن بلك كالنا إذا خاب كرمي خا مسكنات قبل اللي برسد خلنا مسكنا كالنا سلتي زواتا جنزب نمسكنا كالنا يا بير نو طب مستوعال كتب أبز قبا خنو علو خاص خاطر أنا بشم يسوع كريستوس اتصلي على لخص لكل سنايكا لذني تزي نجر وهبتك تمسجن بكريستوس يسوع ياوشم آمين يا بيري باركم أشر سناب زخماسيو ህፃናት ካብ 2 ክሳብ 4 ዕድሜዮም ዘለዉ ሓንቲ ሓፃር ፕሬዘንቴሽን ፕሪፔር ገይሮም ግን ቅድሚኡ ናቶም ኣርት ክርእኩም ደልዮም so this is ኣብ ክላስ ኮይና ብቐዳማይ arts and crafts ገርና christmas tree ስኢሎም ሽዑ ብፉል ገይሮም like decorate ገይሮም ነቲ tree تاني لو ما عندي presentation بزعبة Christmas تخونيا so yeah okay guys Christmas in Tayo yeah okay UL do you want to say it louder Christmas is what Jesus birthday وحقها Jesus birthday so بحنسب كوينا نيسوس happy birthday خنزمر اللوينا okay 1, 2, 3. Happy birthday to you. Happy birthday to you. Happy birthday, dear
قاليون كات أصيح يزومت يوم الله سويا يوكي This birthday. Jesus love me. Yes, I know. For Bible tells me so. This was so. So never leave. So yes, just love me. Yes, Jesus love me. Yes. Jesus loves me, this I know. For the Bible and so little one in below at heaven and its throne. Hi, my name is Lois. Jesus the Lord. لعبت ذابي هرنك الزبالوني تحقسكو أبقو سلام مالو أبقو عرفتي يالو እግዚአብሔር ይመስገን ጉባኤ እንጸልየሎ ሚና እስኪ ተሲና እንጸልየሎና ተሲና ንባርኸው ሚና እግዚአብሔር ይመስገን ሃሌሉያ እዚኦም ናይ ጽባሕ ንጎ እቲኦም ናይ ጽባሕ ንጎ አገልገልቲ ናይ ጽባሕ ንጎ መራሕቲ ናይ ጽባሕ ንጎ ኣብ ምድርና ብዙሕ ተጽዕኖ ዝገብሩ ንሕብረተሰብና ንፈውሲ ንምጥዓይ ዝኾኑ እግዚአብሔር ጸጋ ብልዕሊኦም ዘንበረ ንብዙሓት ጽልዋ ዝገብሩ ተጽዕኖ ዝገብሩ ውሉድ እዮም ኣምላኽ ይመስገን ሃሌሉያ እግዚአብሔር ኣቦ ንባርኸካ ኣለና አባዬ ነሆ ናይ መዓልቲ ንኣሽ ነገር ዝንዕቕ መን ይልካ ኣለኻ ጎይታ ኢየሱስ ክርስቶስ ስም ናይዞም ንኣሽ ጅማሬኦም ኳን እሽተይ ተኾነ ፍጻሜኦም ኣዝዩ ስለ ዝዓቢ ነመስግነካ ኣለና እግዚአብሔር ኣቦ ብቁመት ብጸጋ ብጥበብ ብኩሉ መጎስ ስለ ተዕብዮም ተመስገን ካብ ክፉእ ዘበለ ኩሉ ስለ ትሕልዎም ነመስግነካ ኣለና ዝኾነ ይኹን ናይ ጸልማት ኣሰራርሓ ኸይርኸውም ጎይታዬ ብናይ መንግስትኻ መትከላትን ብናይ ብዛዕቢ ነመስግነካ ኣለና እግዚአብሔር ካብ ንእስነቶም ብሕልሚ ብራእይ እንሆ በቃልካ ስለ ትግለጸሎም ነመስግነካ ኣለና ሽም ኢየሱስ ክርስቶስ ካብ ዓይንቶም ቅራፍ ዘበለ ይውደቕ ንብል ኣለና እግዚአብሔር ኣቦ መንፈስ ካብ ልዕሊኦም ይኹን ክፈልጡኻ እንሆ رسي عنيرنا أمي تصحي زلا صبح كواسايو እግዚአብሔር ይመስገን ከመይ ቀኒኹም ከመይ ሓዲርኩም ከመይ የለኹም ገሌኹም ካ ማለት ሁሉ ሰላም ነው እግዚአብሔር ይመስገን እግዚአብሔር ሰናዩ አሜን ጌታ ኢየሱስ ክርስቶስ ፍቅሪ እዩ እቲ ምሕረቱ ዝሰሓበና ኣምላኽ ሽሙ ይባረኽ ኩላትና ናይ እግዚአብሔር ምሕረት ሎማዓንቲ ኣብ ቅድሚ እግዚአብሔር ክንቀርብ ኪልና ለና ኣምላኽ ይመስገን ምሕረቱ ክንብል ከለና ብዙሕ ግዜ ምስ ምትሕላፍ ምስ ሓጢአት ጥራይና ነወዳድሮ ግን ኣብ ትንፋስና እግዚአብሔር ኣብ ትንፋስና ክህሉ ናይ እግዚአብሔር ምሕረት አሜን ኩሉ ካብ እግዚአብሔር ብኸምኡ ዝኾነልና ነገር እንታዩ ምሕረቱ እዩ ክብርና ኣምላኽ ይኹን መጀመርያ ኣጋይሽ በጋይሽ ክጅምር እየ መጀመርያ ግዜ ኣብ መንጎና ዝተረኸብኩም ኣጋይሽ እንተለኹም
نملكت داوكم كري دس مبلني. I think we have a guest among us. Can you introduce yourself to us, please? Yes. Helen Kab Addis Ababa. Yaveri Mesgan. And my brother? No English? Oh, okay. ندحر English سمع خينو إذا أنا حطيتهم ولا ترجموا له أبغون نقط كون. أوكي. يسمعني. أوكي. كال على ديمو. أوكي. أبدأ حريت. سمهر. كاب إيرترا. ويتابعه. يعني المحرك كاب أديس أبا. سناي كاب أديس أبا. كاب ريديت. كاب كارن. قال لنا ديو كي تعرفكم ذا بركة لنا الشاملخ مسكن بار صوتهم تراين حدا أخوينهم نخلهم بحبار حفصة بالله إبنزر ويلكم يا ويلكم بيتاب بغنيو إنكم عبد حن مزاخم we are happy بقوم قنا خطر كبو as you des يبلنا مالتي أملاح مسكن آمين أوكي لم ملك تقرأ لي عبد حريت لا sign language أي تما هاركم جد من البات أتبلن دللا ورهات إنكاب سلام آتي الله إيش جابير مسكن سلام إلاتكم يا أيدوي بسلام آتي سلام كإلاتكم يا جابير مسكن آمين جابير بارك يسوع قويتاي ولدي فلي متنبهتا علني لو معانتي كم تفضلوا أبزي بتخشان مالتيو أب شدشت جروب استخافلو كمان شوعته استخافلو ناي حسنات ناي تمرت سنبت هذا اللو تالونا يكونن لازم كل خاتكم دقهم ولا توما جايش تموتوا اللامرهم يلامدو دقهم سيس easily associate مقبار يلامدو أبتخلاي تيكم ما موتكم ما بتملكتهم علمي خلاص مالتي أملاح مسكن سلذي نعاتهم زخون ماتيريال مات ريال دقهم بزجباء كحزوه تكاتاتلهم يخم إن دعنا مسؤول كونكمون homework مستوهبهم قالت صحيحهم قال ولد دقن انتهي قبل اللون هيتفلتون يخم بدعم يحزن معلش لذي بستخال متن بيت خرسان حبيرنا يعني ولد كوهاب خلوا سوهبت إجابي هريوم يلنا الله يكونه وهبت نمان استوهبه بيت وهبت كأيام إجابي هرس بحذر ذهبكم بتي نعم لخ من قد تعبي وميلو ذهبكم مخانم فلتكم نبيت خرسان زقد عيو راي زي كونس كاب حلافنا تاين هدبنا نحاول نحق زوكم إنا ماتي أملاخ مسكن جين نسخاتهم كا بتا أملاخ زردعكم زدقفوكم من قد أملاخ كتري وم تحت قبل لكم ماتي مسؤوم جزيه تحلفوا مسمى مهرانم انتهي تماهيرهم بعد في خبوكم على سلذي الماتيريال زي كبر ماتيريالي بعين حاجة سلذو هبنا يتواجه تحت زبلنبر عند حد أتريل وابو خينو أزي خبري إنفستيجير وزمت ماتيريال سلذي بجواب نتقامل له معلش نصير ترياديا بب خفل عدمب ترى له ماله كم مهرانهم إن خافلكم كتوصلوا يا خم مالتيو بجواب كحزوا خاندكم كترزوا ديوم بزقبا بلاستيككم ترزلهم anyway بجواب كتحازن كتجبروا encourage كنجبروا كمينا حال نعمة devotional اللبس devotional نعمة زكي devotional مات نعم لخو استاي مالت هجي نفس وقف معالتي قال يوم أبدنا ولدي ما دب كنجبر كلنا كم نجبر سي يلي لنا guidance يلي لنا قال يبلو جين simple زي تاي حق زنايو ننجزيو أمبيبنا مات مسؤول كوينا اندم ببنا مسؤول كوينا خن مهار نعونكا كن مهرم زحق زنا عمت ملو زخيدنا بب معلت معلتاو مسؤول جزية خن حلف كلنا أتي نابق زي أبهر زلوم مردا برهان نداوس زخيد خيدنا أملاح كفلت وخا تاي قبر لهم دقي خفت لهم ماتي خباهم سلستول خام أمن سلستول أمن تيوم يكون دقنا والسينهم نقول تاخذ صعوبات هقبر خلهم حدا معلتي هاي ما نتاي كنا نسبح نحنا حدا معلت نخرسوس يسوس تردي وم قويتين أملاخين لهم كوسنو خخول اللهم ناو إنا ندالو مالتي كي تتاللو
دقكم سلازخون دق آمن سلازخون آمن تخي مسلكم لذي يابير مسكن زي أن متن بحثاني راناني تس مستوى مهران لا ترى دارهم اختبرتهم إذن ديفوشنال تمت أن تي دلائنا خدمت أن مالك نفس وقف ولادي انتهى يكبر نابتس كيدو زين ديفوشنال زين كمزجب دللي على الخام تصل إلى اللي حدا تمزجيبه سومن عدل كنا باكوينا دحر سومن جين إنجاز أصل دخلنا بسومن زي مزجكم مستس تمزجوا بالحري بتي استعزز قطرها كنا مسألكم هنا مالك نتصور كل حاتكم سمعهم أما تكبركا كما مالتي أملاح المسكن يسوس قويتاي لذي أبير المسكن زي حبيرنا نملك خلدلنا بنزر أي مسألة فوسي بيت خرشان يبحال رأينا أبزلو نهيد عمل زي مريح تصفح نوسخك تخيل كم دل الخاب كله من تحق اللأسي نزنا جرزي بملو رأسخا وفي بالأملاح المسكن أمين عمته موسخ أمين وسخنا دو ودعتها قام تقبليهم مالتي أوكي يا بيري بعده نبقى الأملاح كينا زي خوس رايد لني نحوي أقل قالي تسفى علم أبزي كعدمي يا بيري بارك كما يكنيهم እግዚአብሔር ሰናይ ጳውሎስ ንሰብ ተሰሎንቄ ታይሎም ካብ ጽልማት ናብ ብርሃን ዘውጻና ነቲ ሕያው አምላክ እንፈልጥ ዝገበረና በጎይታና ኢየሱስ ክርስቶስ ስሙ እንታይ ይኹን ይባረኽ ስለዚህ ገለጸልና ስሙ ይባረኽ ከመይ ቀኒኹም ጓዕ በሰላም ደህና ቤት እግዚአብሔር መጻኹም ተስኸነ ንብቢናሞ ናብ ቃል እግዚአብሔር ክንከይዲና اوكي لوقاس وانجيل لوقاس نوح زبالة أسخن ببيني اشتاك تعقصونيهم لوقاس معراف حدا كاب حموشته كساعة سالاسان شومونته أوحي مش حكي كلتف إلى خان بابا كفتني لوقاس معرف حدا كاب تقص حموشتك ساعة قصي سالاسان شومونتن بزمن هيرودوس نقوس يهودا كاب كفلي أبيا زكارياس زبال كان نبره فراتون ودغو تملاخ دما بولو زكارياس تقولت كاتسمي الكايمو تايتغون أي تفرح سبيتها إليسابيت ودغ تولد يام أي كتولدلكا إياه سمون يوحنس كتسميها نسو حاجوسن تدلان كونلكايو بلدوتها بزحات حجوسيوم أبكر مجزابير عبك خوني مو وين نزل سكر مستنكتو أكستنيو جنا أبكر سعدي كل من فس قدوس كمالايو نبوزحات كاب إسرائيل نابك زابير أملاهم تخجبرميو كمال سومي نسو بقى حزب مجزابير كدالو لبي أبوتاتنا ولوت نزي زوزات دما نبت أتكان كمالس منفس إلياسن بحيلون كأكاديميو خيديو زكارياس كأ نتي ملأخ أنا أريجي سبيتك على تحليفي مو نزي بمنتايك فولت أو يبلو لسه ملأخ مليسو بلو أنا أبكر مملخ زقوم جبريلي كزاربكا أزد ما كبس ركعي نبخا تلاقو نوها نتبيجي جيز في تسمزر بايس لزي أمن كأكساتا زنجر زخون الله معلت عباس كتكون مزرابون كتسنيها توم كوبات سب كان زكارياس يصبيون برو اتي ابيت مقدس مدونغايون تايغبرم استنكرم مسوت ادما كزاربو مايكالن شو عم مقدس راي كم زراي فلطو نسو دما بيدو عملكتهم عباس كوينون ينبر نبره كون دما كنا مغلغالو مس ابصحه نابيتو كده دحرتن معلتاتتين اليسابيت سبيتو تنستو مو غويتاي نعي بزرائيلن معلتات حسراني أما أكل سب من تخرحق كم زجبر اللي إلى حموش تورح نفس عبت بساد سيتي ورح جبريل ملاخنا بنظرية تبال عد قليل أنا بحنت دنقل كاب أملاخ تلاخة نسان يوسف زبهال سبعي كاب بيت داوي تحاسيت إياه سمتا دنقل تأخا مريمي تمل أخ داباتيو هتمدت تسأجاج زيابير مساقي مو باهي بلكي
ካብ ኣንስቲ ስኺ ብርኽቲኺ በላ ንሳ ምስ ረኣየቶ በቲ ዘረቡ ሰንበደት እዚ ከም ዝበለ ሰላምታስ እንታይ ኮን ይኸውን ኢላ ሓሰበት እቲ መልኣኽ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ እሞ ኣይትፍሪ እነሆ ክትጠንሲ ወዲ እውን ክትወልዲ ኢኺ ስሙ ከዓ ኢየሱስ ክትሰምዮ ኢኺ ንሱ ዓብይ ክኸውን ወዲ ልዑል እውን ክበሃል እዩ እግዚኣብሔር ኣምላኽ ድማ ዙፋን ኣቦ ዳዊት ክህቦ እዩ ንሱ ኣብ ቤት ያዕቆብ ንዘለዓለም ክነግስ እዩ መንግስቱ ከዓ መወዳእታ የብላን ማርያም ድማ ነቲ መልኣኽ እዚ ኸ ሰብኣይ ከይፈለጥኩ ከመይ ኢሉ ክኸውን እዩ በለቶ እቲ መልኣኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ ልዑል እውን ከጽለልኪ እዩ ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ እነሆ ኤልሳቤጥ እታ ዘመድክ እኳ ንኣምላኽ ዝሰኣኖ ነገር ዘየልቦ ኣብ እርግና ወዲ ጠኒሳ ኣላ እታ መኻን እትበሃል እዚ ወርሓ እዚ ሳድሳ እዩ በላ ማርያም ከዓ እኔኹ ባርያ እግዚኣብሔር ከምቲ ዘረባይ ይኹነለይ በለት እቲ መልኣኽ ድማ ካብኣ እንታይ ገበረ ሓለፈ ይብለና ክንጽልይና እግዚአብሔር አምላክና ነመስግነካ ኣለና ስኻ ሁሉ ትኽእል አምላኽ ኢኻ ስኻ ዘይትክእሎ ነገር የለን ንዓኻ ዝጨንቀካ ወላ ሓደ የለን እሞ አምላኽና ስለ ዝኾንካ ህያው ስለ ዝኾንካ ዓብ ስለ ዝኾንካ ኣብ ሰማያት ኮይንካ ዝደለኻ ትገብር ኣቦ ስለ ዘለኻና ነመስግነካ ኣለና እግዚአብሔር አምላኽና ብወድኻ ብክርስቶስ ጌርካ ውሉድካ ስለ ዝገበርካና ኣብ ጸልማትና ብርሃን ስለ ዘብራህካ ክንድሕን ስለ ዝገበርካና ነመስግነካ ኣለና ሕጁና ምድሪ ኣጋይሽ ኢና ስደተኛታት ኢና እሞ ትእዛዛት ከእግዚአብሔር ኣቦ ክትገልጸልና ንጽልለና ከምቲ ንግሃዚ ዓይንቱ ዝኸፈትካሉ ዓይንትና ይከፈት ስኻ ቃልካ ተዘይገሊጽካልና እግዚአብሔር ቃልካ ክበርሃና ኣይክእልኒ እሞ ብመንፈስካ ክትገልጸልና ንጽልለና ስለትገልጸልና እውን እግዚአብሔር ኣቦ ብእምነት ነመስግነካ ኣለና ኩሉ ናይ ጸልማት ኣሰራርሓ ቃልካ ከይንርዳእ ቃልካ ፈሊጥና ንዓኻ ንኸይንነብር ኦምሮና ብዝተፈላለየ ነገር ፍላጻት ድርቢ ዘበለ ካብዚ ማሕበር ክብተን ንጽልለና ሰዓትና ጊዜና ብመንፈስካ ንስኻ ግዛዮ بكريستوس ኢየሱስ ስም አሜን ናይዚ ትምህርቲ አርስቲ እንታይ ላርስቲ ይበየለኹ መልእኽቲ ገብርኤል ተሪና ገብርኤል ካብ ምዕራፍ ካብ ዝኸነም ብቦ ጸናሕና ካብ ምዕራፍ ካብ ዘካርያስ ከይዱ ካብ ምዕራፍ 1 ጥቕስ 11 23 ዘሎ ናብ መን ከይድ ኮሎ ኢና ንሪኦ ናብ ዘካርያስ ክላኣኽ ኮሎ ኢና ንሪኦ ብድሕሪ እውን ናብ ማርያም እንታይ ክገብር ኮሎ ኢና ንሪኦ ካብ 25 ጀሚሩ ክሳዕ 35 ወይ ከዓ ካብ 26 ክሳዕ 38 ዘሎ ናብ ማርያም ከይዱ እንደገና መልእኽቲ ክህብ ኮሎ ኢና ኣብዚ ምዕራፍ እዚ ንሪኦ ስለዚ ናይ ሎም ማዓንቲ ናይ ኣርእስተይ ትምህርቲ መልእኽቲ ገብርኤል ኢለ ሂበዮ ኣለኹ ኦኬ ኣብዚ ጥቕሲ እዚ ከይድና ክንሪኦ ከለና ብዘመን ሄሮዶስ ኢሉ ዝጅምር ብፍላይ ኣብቲ ጥቕሲ 5 ብዘመን ሄሮዶስ መን ዝበሃል ሰብ ከም ዝነበረ ዘካርያስ ዝበሃል ሰብ ከም ዝነበረ እንታይ ገብር ከም ዝነበረ ይነግረና ኣብ ጥቕሲ 6 ከይድና ካህን ኮይኑ ንኤልዛቤት ተመሪዑ ንኣምላኽ እንታይ ዝገብር ዝነበረ ዘገልግል ዝነበረ ካህን ከም ዝኾነ ኣብቲ ጥቕሲ ይነግረና ዝገርመኩም ነገር بزمن هيرودوس كينا نريو خلنا تي تاريخ نيشتي ملسيلنا بعد زمن هيرودوس مالت أكان نقولي maybe أب تاريخ ريوخ ما تخونكم دكوز قتله سبيتو قتله توم كانت أو جبوز لمدلو نجارات كله تبلاشلو أبز نبرة زمنيو إليسابيت من سبيتو أبت زمن تنتايز خون زلوا بتصدقي زمل على زلوا بتصدق إن داتمل على سجن إن داقل قلنا أملاخ جن نلاق إن دا صعبة هو تهيبو إن دا تقع زخلوجن أبيتو نتاينيرو عبي شجر نيرو نايك والعا شجر نيرو اتسوم ازغر موكم يهوه ذكر مالتي زكرياس مالت يهوه ذكر مالتي كوميلو خلو دا غبر كولينا غن نريو زكرياس كغلغل كعطن كولينا نري ناب املاح مصي انت غبر كولو هيوتو كهب كولينا نريو مش كل حتو خلو مالتي بزو حتوتات كولو زي تملس حطوتات كله أذكرمكم نجار إخزيابير نزكارياس هيوتو كل وود سلزدلي هيوتو تغيير سلزدلي كاب حدا درجة ناب حدا درجة خساجرو سلزدلي بعجة أنت بتسحوا بلنا ترى بتسحوا أذكرمكم نجار أب مثالي خيرنا هنريو خلنا تقصي معرف 10 شديشة تقصي 33 عجا ناب حقفي انتاي زغبر ناب حقفي يوم زودكو نمن كم زبصح غنا
እግዚአብሔር እንታይ ዝገብሮ ዝምድቦ ቶም ካህናት ክንደይ ግሩፕ ነይሮም 24 ግሩፕ ነይሮም በዘመን ዳዊት ከይና ንሪኦ ኮለና ዳዊት በብስሞም ገይሩ እንታይ ክገብሮም ኮሎ ኢና ንሪኦ ብዜና መዋዕል ክኸፋፍሎም ኮሎ ኢና ንሪኦ ኣብቲ 24 ግሩፕ ሓደ ግሩፕ 6 ስድራ ቤት ሒዙሎ 6 ሰሙን እዮም ሓደ ስድራ ቤት እንታይ ዝገብሩ ዝሽፍንዎ ንኣምላኽ ዘገልግሉ እግዚአብሔር ግን ዘካርያስ ስለ ዝዘከሮ ክበጽሖ ስለ ዝደለየ ግዚኡ ስለ ዝኣኸለ ዕጫ ወዲቑ በቲ ጊዜ ከባቢ 20,000 ካህናት ነይሩ 20,000 ከባቢ ካህናት ነይሩ እቲ ዕጫ ምስ ወደቐ ናብ መን በፂሑ ይብለና ናብ ዘካርያስ ጊዜ ኣምላኽ እንታይ ኮይኑ ኣኺሉ ስለዚ እግዚአብሔር ንዘካርያስ ተኽገብሮ ኮሎ ኢና ንሪኦ መልኣኹ ልኢኹ ክግለጸሉ ኮሎ ኢና ንሪኦ መልእኽቲ ገብርኤል ናብ ዘካርያስ ካብ ሉቃስ ምዕራፍ 1 ካብ 11 ክሳብ 23 ብዛዕባኡ ይዛረብ ዘሎ ዘካርያስ ዕዩ እንዳዓየ ከሎ እግዚአብሔር ተገሊጹሉ እንዳሰርሐ ኮሎ እንዳገልገለ ኮሎ ምስ ሕቱ ኮሎ ብዙሕ ግዜ እንታይ ኢና ንኾን ብዙሕ ግዜ እቲ ንኣምላኽ ዘለና ርዲት ዓብ ስለ ዘይኮነ ሕቶታት ክበዝሓና ኩሎ ብሂወትና ሽግራት ከጋጥመና ኩሎ እንታይ ኢና ንገብር ኣገልግሎት ገዲፍና ኢና ንሃድም ንኣምላኽ ምግልጋል ገዲፍና ኢና ንወፅእ ዘካርያስ ግን ምስ ሕቱ ኮሎ ኣክቹዋሊ ናይ ነዊሕ ዓመታት ሕቶይ ዘለዎ ሰብኣይ ናይ ነዊሕ ግዜ ሕቶይ ብመጠን እግዚአብሔር እሙን ዝኾነሉ ብመጠን ኣምላኽ ህይወቱ ዝሃበሉ ሕቶ ግን ኣይምለስኒ ነይሩ ነዊሕ ዘመናት ክልቲኦም ኣሪጎም ከም ዝነበሩ ዕድሞም እንታይ ከም ዝኾነ ከም ዝሓለፈ ይነግረና ኣብ መጽሓፍ ቅዱስ ከይና ንሪኦ ኮለና ዘካርያስ ኮሙ ሙሴ እውን እንታይ እንዳኾነ ኮሎ እግዚአብሔር ኣምላኽ ተገሊጹሉ ናይ የትሮ ናይ ሓሙ ኣባጌ ዓጣል እንዳሓለዎ ኮሎ እግዚአብሔር ኣምላኽ እንታይ ኮይኑ ልብለና ተገሊጹሉ ዕዮና እንዳዓየና ኮለና እንዳገልገልና ኮለና እሙናት ኮይና ንኣምላኽ እንዳነበርና ክንከይድ ኮለና እግዚአብሔር መዓልቱ ሓልዩ ድንገት ይመጽእ እስኻ ስለ ዝደለኻ ንኣምላኽ ኣይተቐልጥፎ እስኻ ስለ ዝደለኻ ንኣምላኽ ኣይተደንግዮ እግዚአብሔር ኣታ ዝደለያ ሰዓት ይግለጽ ግን ካብ ዘካርያስ ንሪኦ እንታይ ዕዩ እንዳዓየ ስሩሑ እንዳሰርሐ ዝገርመኩም ነገር ኣብ እስራኤል ውላድ ዘይምውላድ ማለት ከቢድ እዩ መቸም ንሕና ንእስራኤላውያን ብዙሓት ኣገልገልቲ ኸምሉ እዮም ሓደ ዓይነት ባህሪ ኣለና እቲ ህዝቢ ጃጅ ናይ ምግባር ነገር ነይርዎ ዘካርያስ ከኣቱ ከሎ ክዓጥን ከሎ ክገልግል ከሎ ሕቱ ይተመለሰሉ ርግፀኛ ብዙሕ ድምፂ ይሰምዕ ከም ዝነበረ አንታዝስ ይዓጥነሉ ኣሎ ንኣምላኽ ይስዋኣሉ ኣሎ ህይወቱ ሂብዎ ኣሎ እንታይ እዩ ዳ ህይወቱ ምሻሎ ህይወቱ ዳ እንታይ ዳ መልሲ ዘይብሉ እንታይ ዳ ውላድ ዘይብሉ ኣክቹዋሊ ዋላ ከገልግል ከሎ እንታይ ክብልዎ ክእሉ እዮም ክላዝ ዳ ሽግሩ ዝፈትሐናትና እንታይ ሽግር ክፈትሑን ክብልዎ ይኽእሉ እዮም በቲ ኣብ ህይወቱ ወሪድዎ ዘሎ ነገር ማለት እዩ በቲ ኣብ ህይወቱ ኮይኑ ዘሎ ነገራት ማለት እዩ ዘካርያስ ግን ነዚ ኩሉ ድምፂ እንዳሰምዐ ናይ ሰበይቱ ዕድመ እንዳወሰኸ ይኸይድ ኣሎ እሱ ይዓብሎ ነዚ ነገራት እዚ እንዳሰምዐ ግን እንታይ ክገብር ከሎ ኢና ንሪኦ ከገልግል ከሎ ንኣምላኽ እሙን ኮይኑ ክርከብ ከሎ ኢና ንሪኦ ብልሽውና ኣብ ዝነበረሉ ግዜ ኣብቲ ቤተ መቅደስ ንባዕሉ ክንደይ ጉቦ እዩ ነይሩ ክንደይ ብልሽውና እዩ ነይሩ እቶም ዝነበሩ ነገስታት ብታሪክ ከይድካ ክትሪኦ ከለካ ብታሪክ ከይድካ ክትሪኦ ከለካ ዳርጋ ኩላቶም ዝተበላሸው እዮም ነይሮም በዓል ሄሮዶስ ጨካናት መራሕቲ እዮም ነይሮም ኣብ ምዕራፍ 2 ማቴዎስ ከይድና ክንሪኦ ከለና ብዙሓት ቆልዑት ከም ዝቐተለ ኢና ንሪኦ ደቁ ሰበይቱ ክንደይ ነገራት ይዕንዩ ኣብ ታሪክ ከይድና ክንሪኦ ከለና ኣከምዚ ኩነታት ሕቶ ከለዎ ግን ንኣምላኽ እንታይ ክገብር ከሎ ኢና ንሪኦ እሙን ኮይኑ ከገልግል ከሎ ከይተቐየረ ከይተለወጠ ክቕፅል ከሎ ኢና ንሪኦ ኣብ መጽሓፍ ቅዱስ ከይድና ክንሪኦ ከለና ጊደውን ንባዕሉ እንታይ ዝብለና ኣብ እንዳ ወይኒ መፅሞቒ ስርናይ እንዳዘበጠ ከሎ እግዚአብሔር ኣምላኽ አንተ ሓያል ምሳኻ እዩ ክብሎ ከሎማ መልኣኽ ተገሊጹ እግዚአብሔር ኣምላኽ ምሳኻ ኢሉ አንተ ጅግና ኣምላኽ ምሳኻ እዩ ንሚዳናያ እንታይ ክትገብሮም ኢኻ ክትዋግኦም ኢኻ ክትስዕሮም ኢኻ ክብሎ ከሎ ንሪኦ ማለት እዩ ብዙሕ ግዜ እግዚአብሔር ኣምላኽ ሕቶታትና ተዘይመሊስልና ንደልዮ ነገር ተዘይነጊርና ኣክቹዋሊ እሱ ናይ ዘይምብሳል ናይ ኣብቲ መንፈሳውነት ናይ ዘይምብሳል ምልክት እንድዩ ሕቶታትና እንተ ዘይመሊስልና ዝደልናዮ ነገር መጀመርያ ንገብሮ እንታይ ከነዝልቕ ንጅምር ማለት እዩ
أنا حدا جزء تاي تردي مسيلكم እግዚአብሔር أنا أجلجليو أجلجلكو أجلجالي سني هاي سني أمون تقولنا نعي مجمرة advantage بتاعنا زنورة እግዚአብሔር انتي قول يحقوس بتكايدا خمالتي سلازك እግዚአብሔር أملاخ عيونا عند عينا أنت خبر غليو كقلت يغليو كبوتانا أين التعالى أين التعالى እግዚአብሔር بزح جزء بيوتنا مكرا خمس خلو بزح جزء انتي زمسلنا زسأل عنا زي قدسلنا ولو هيوتنا أمسكان عندنا كومبير نقبره ناكل سبات هيوت سموز نداعز خير كله ناتكا كتا أساسر كله انتي زمسلك እግዚአብሔር أملاخ زي ذكرك زي حسبك مسخازول لغيني سمع كاني أما تعرف كدوس كيدنا قريهم كلنا እግዚአብሔር أملاخ كبير لهم زحلفوا السبات ببزح مكرا حليفوا زصارحهم سبات يوم نرأسهم تلويتهم تولدي نأملاخ كخبر كله أبت مدر نريهم مالتي بعد داوود يقول على 15 عامات يوم تسديدهم بالصوت نحن نريت نكسنوتهم هنا مش حكي برخة بعد الإنجليز بعد زنا إسرائيل مريت برخة أقول على 15 عامات مالتي مبزحتوا مزمورات زمروا تاريخهم أم مدرب بدا كله زمروا مزاموري بس كبوتا حد جنين بال بارنوس ودي يقول لنا إلياس 10 قلت تسمد بعراي جيرون دحرس كله ما تنتهي جيرلو دربيلو كسعبة كله ينانريو عين دربي تحلل انديها بزح نجاري خون انديو حدا عقل قال حدا جزي خمر كله صبقتي تمرت وسيده خاو كدكم كله كل نجار كتعاطاص كله نجارات كخف كله مش عارف خبد كله يلو فمن صافي زرق حبيله يدقس يلو اقاتري الله خزا نجر مفتح سينا الله ها بكل تعسيره كتفتحت النسخه نزح الفلو صقها بني كسجر كم غنبل يزدلنا حواتي እግዚአብሔር بقدامي مزمور دايت نمارنينا 23 شام مهرنا نيرو اتي يوزحبنا እግዚአብሔር سي بحلاف بقللت نغرات نغموتو اينا يا عبي هيوتي عبي مش اتي يوزحبنا املاح قال نغر كغدللنا كله كنمارن نجمر هيوتي بالناس قال نغر هيبنا نيلكم تحسبوا اكشوال بنا بقال نغر كحلفنا انت فتينو قال كبر له مالتي بقدمنا كم سولومون أب صالون توليدك أب فرناش توليدك أب صوفا توليدك هاجر مرح تبايلك شعوب عنواتش እግዚአብሔር صريح قالوا ويتك حلافነት كبك كله ግን نتزهبك حلافነት بقبو نختمرحو እግዚአብሔር ታገير ካለው ጥብቅ ይርዓት ይቀካለው ማለት ለዛ አይነ ጽላዩ አይነ ጽላዩ 17 عامت غير له انا بقدامي زي حسب نيره قالوا له خاب قال تاريف ان زي بسلكو عادنا بحد مسغارو دونغي كامو قال لا مالتي تي زي بسلت الله زي تغلبطقوا تبل مالتي ጸሎትና ሃንደበት بزي ተጸበና ይخملس خيليو اب تقص 13 ريو السبعي زي يغلغل يزلو امونيو صادقيو ولا سبات ريوم هيوتو انتي زحغوسو لسبي እግዚአብሔር ንባዕሉ ዝመስከረሉ سبيو أكو مخناتات كوينو أبتغس 13 انتاينا يتملأخ دما بولو زكاريا صلوت كاتسمعيو مو انتاي تكبر أي تفرح بزح ጊዜ انتاي نخوينا نصلي نصوم غصو ندلي بمنتاينا ግን نصبينا املاح بتنحنا ندلي ورا غلغل ጊዜ ሰባት مش تسوليهم حجب بخستو غير يخرد ان بعلخ تقمط ሰባት مالتي از قرب الله جاينتي از حجزني مالتي كالكوليشن تقبر مالتي እግዚአብሔር አምላክ ጸልይኻ ለሚንካዮ ክምልሰልካ ሆሎ ንስኻ ብትነል የመንገድ ይኮነን ዝመጽ maybe ዘካርያስ ክስታይ ተጸቢኾን ካህናት መጽዮም ወይ ነቢያት መጽዮም ንዓመታ ከምዛ ሐጅ ዘያ ክትሓቁፍ ኢኻ ኮም ይስእል ነይሩ ኸውን ኽእል
እግዚአብሔር ንስኻበት ትጽበዮ መንገዲ ኣይኮነን ዝመጽእ ሃንደበት ይዝመጽእ እግዚአብሔር ዝደልግን እንታይ ዕዮኻ እንደ ዓየኻ ክትጽበዮ ብጽድቅ ደው ክትብል ንቅድስና ክትጭክን ኮምፕሮማይዝ ከይገበርካ ደው ኢልካ ክትጽበዮ ይደል እግዚአብሔር ከምኡ ተኾንካ ክድንጉ ይኽእል እዩ እንተ ደንጎ ዝበልጽ ነገር ካባኻ ክወፅእ ማለት እዩ أنا متحف قدس كريه خلوه أتوم مجمرة دب زبون السماء ما تراقبوني أتن بقى تتصبين بقى دلين جت أملاخ أملاخ ندا قربا أملاخ ندا متى زلم من از نبرة بعل هانا بعل زكرياس بعل أبراهام أتوم ستولو دقول كتريهم كلها أبيك زيابي هير لو تمشيهم زحفو تولديهم كوينه ስለዚህ ድንጉ ቆሎ እግዚአብሔር ዝኸበረ ነገር ይዳሉሎ ማለት እዩ አቴ አብሰብ አይንወከል ሩጉም ይልናሎ መጽሐፍ ቅዱስ ቹክልትና እግዚአብሔር ይሁን ንዑን ራእዩ በርናንድ ዝባል ሰባይ ሓደ ገልጋሉሎ ህይወቱ በጣም ዘገርም ናቱ ምስክርነት ተሰሚዕኩም ናብ ዓዲ እንግሊዝ ኮስተ ካይሎሲ ሰባት ይደሉ ዝቅበሉ አሞዳታ አይረኸበን ከይዱ ኣብ ኤርፖርት መስወረደ ዝቅበሎ ሰብ ይብሉ ኣብ ለንደን መስዓት ወሽዑ እንታይሉ ሓንቲ ኤችአይቪ ዝሓመመት ስኳል ኤችአይቪ ለካ ኣለዋ ዛጓል እዚ አይሉ ገሊጽ ለመንፈስ አምላክ ማለት ብድሕሩ ኸም ስበላ ፖሊስ አምጪያ ጸዊዓቶ ገለመለ ደዋቢሎ መገለ ብድሕሩ ቀስ ኢላ መጽያ ከመይ ጌርካ ፈሊድ ካይላቱ እግዚአብሔር አምላክ ይገሊጽ ለይሉ ሽዑ ኣብ ጎይታ ብዙ ሓይር ዳንን ይነሩ ትንቢት አነጋገር አይሉ ፊት ንፊት የነጊሪ አይሉ ጎደና ታኪቡ ቆለሰም ሃዲ ማጢትካ ሓቁ እንደ ዓመት ዝሓባቶ መውረይት ቡንክትኮን دحر قس إلى مساجد تاجيراته نبجز أوسيدا يعرفاته شو أنت هيلو زارب نيرو كلتشومكم أبسباي تجبروا أبسب تجيركم فيل كجبرهم فيل جبر كاسة عقم يبولو سب دروج ولا أتيل كعمان جانا هاي جبر الكون كوسة دغلي غبيوت مال كابز مدرو مالت يعني أنت أنا من نجبر نابك زيابير نوح عمت يوم تتصبيهم انتي خاتخون زراكاي خاتعص دبلنا ابغلاتيا زوم صدرا بيت زيوم نتزور وانت خغبرو كلو ينانريو كعصدو كلو غويتا كابتن لمونون ان حسبون لعل خغبر يغيلو 14 14 15 نرايو نسو حغوسن تدلان كونلكاي بلدوتو ابوزحات كحغوسيوم اب قدم እግዚአብሔር አብ ኸውኒ ሞ ወይንን ዘስክርን መስተንካ አይክሰትኒው ገና አብከርስዲው ሆሎ يبصرلو أنا نفلت سمست ولد منفس وردو جناب كرسو غلو ولا حدا نجر كيف لتا مثلا يوحنس ولادي لو ترايز حاتت نيرو إلى يجمت حدا زي ولا جابير إسرائيلنا نجر نحنا نريانو كسام تايمس كوكا عبيت نجرات قال جابير كزارة بكحول السخا السول علي السخا بزي كمية آخريوت أني حرق سيت بالمال سلزوم سدرابيت زي ولا تراي نيرو حطهم كون غيلي لا يجمت እግዚአብሔር አምላክን ካብትንሳቶም ዘሐሰብዎ ንላዕሊ ክገብር ኮለይና ንሪዮ ኩለዲ ቆልዓ ሓጎስ ክኾነልካይ ኣብ ማህፀን ኮለኻ መንፈስ ክምላ ኢሉ ኣታ ኣብ ማህፀን ኮለኻ መንፈስ ክትምላእኮ it's a blessing ዶፎ ኣነ በትምድራ ደስ ዝብለኒ ነገር እንታይ መሲልኩም ናይ እግዚአብሔር ኃይል ብህይወትካ ክወርድ ኮሎ ናይ እግዚአብሔር ኃይል ኣብ ህይወትካ ተወሪዱ ዘይስገር ነገራት ክትስገር ትኽእልኻ ብጥበብ ዝተመላእኻ ብምስተዋዕል ዝተመላእኻ ዳንኤል ብሉጽ መንፈስ ነይርዎ ብለና ኣብ ምዕራፍ 6 ዳንኤል ሕልሚ ረኣያት ዝርኢ ዝነበረ ናይ እግዚአብሔር መንፈስ ኣብ ህይወቱ ይወርድ ስለ ዝነበረ መንፈስ ኣምላኽ ኩሉ ግዜ ምስኡ ስለ ዝነበረ ብዙሕ ነገራት ዝገብር ነይሩ ዝቆልዓ ዘረዩ ካብ ማህፀን መንፈስ ኣምላኽ ምስተንከፎ ምስተወለደ أبت مدري 400 عامت نا እግዚአብሔር ድምጽ ይነበረን እዞም አፖክሪፋን ብሎም መጽሐፍቲ ናይ ስሕተት መጽሐፍቲ ተወሰኽቲ መጽሐፍቲ ኣብዚ ናይ 400 ናይ ጸልማት ዘመን እዮም ተጻሒፎም እግዚአብሔር ወልሓንቲ መልእኽቲ አይህብኒ ነይሩ እግዚአብሔር ጸጥ ዝበለሉ ርእሱ ዘይገለጸሉ ዘመን ነይሩ ናይ 400 ዓመት ጋብ እዚ ዮሐንስ መጥምቅ እንታገብር ኮለይና ንሪዮ ከፍቶ ኮለነት መንገዲ ኢና ንሪ ريوم نساتهم زحاسبو زنبرو ولادهم أنا غريو خلوهم مالتي قلعهم زدالي نيرو
እግዚአብሔር ግን ካብቲ ንሳቶም ዝሓሰብዎ ንላዕሊ ዓብ ነገር ኣብ ህይወቶም ከም ጽኸሎ ኢና ንሪኦ ማለት እዩ እቲ ዘመን ዳርክ ብልሽው ነይሩ ከድኩም ከተ ብዛዕባ ክስተት ክስታይ ክድምስለ ዘይንክእል ኣብኡ ዝነበረ ነገራት ዘሰክሕ ነይሩ ዋላ ኣብኡ ዝነበሩ ሽዑ ዝነበሩ ካህናት ዘገርሙ ካህናት እዮም ነይሮም ነቲ ሰማይን ምድርን ዝፈጠረ ዝጻረሩ እዮም ነይሮም ዝሰቐልዎ እዮም ነይሮም ቀለልቲ ሰባት ኣይኮኑን ነይሮም ኣብቲ ዘመን ንሱ ግን ንህዝቢ ኣምላኽ ናብ መን ክመልሶ ከሎ ኢና ንሪኦ ናብ እግዚኣብሔር ከምፅኦ ከሎ ኢና ንሪኦ ደሴም ሳሙኤል እውን ከይድና ክንሪኦ ከለና ከምኡ ነይሩ ሳሙኤል እንታይ ዝብለና ኣብ ቀዳማይ ሳሙኤል ምዕራፍ 3 ጥቕሲ 1 ከይድና ክንሪኦ ከለና ራእይ ነበረን ቃል ኣምላኽ እንታይ ኮይኑ ነይሩ ብለና ውሒዱ ነይሩ ብለና ኣከም ዝኾነታት ሃና ቆልዓ ትረክብ ዘላ ውሉድ ተሂብካኒ እንታይ ገብረ ንዓኻ ክህበካ ክመልሰልካ ኢላቱ ኣብ ቤተ መቅደስ ዓብዩ ኣብቲ ምድሪ ዝነበረ እንታይ ኢና ንብሎ ናይ እግዚኣብሔር ህልውና ጠፊኡሉ ዝነበረ ናይ እግዚኣብሔር ህልውና ክመልስ ከሎ ኢና ንርኢ ይገርመኩም ካብቲ ንሳቶም ዝሓስብዎ ንላዕሊ ገይሩሎም ኣብ ኤፌሶን እንታይ ዝብለና እግዚአብሔር አምላክ نحنا ካብትን ንሓስቦን ላዕሊ እንብዛ ይዕዚዙ ክገብር ዝኽእል አምላክ ኢና ንምልኽ ሕዋት የሰማይን ምድርን ዝፈጠረ አምላክ ኢና እኮ ንምልኽ ሕቶታትና ክምልስ ዝኽእል ሕቶታትና ክፈትሕ ዝኽእል ማሕተም ዝተገበረሉ ማሕተም ፈቲሑ ክልውጥ ዝኽእል አምላክ ኢና ንምልኽ ስለዚ ብዝኸይድና ክንሪኦ ከለና ካብቲ ንሳቶም ዝሓስቦ ንላዕሊ ኮይኑ እግዚአብሔር አምላክ ኣብ ህይወቶም ክግለጽ ከሎ ኢና ንሪኦ እዚ መልአክም የበስራሉ አክቹዋሊ ትወልዶ ቆልዓ እንታይ ሓጎስ ክኾነልካ ይንዓኻ ባህ ክብለካ እዩ እሱ ጥራይ ኣይኮነን ገና ከይተወለደ መንፈስ አምላክ ኣማጾን ከሎ እንታይ ገብሮይ ክመልኦ እዩ ኢሉ ከበስሮ ከሎ ኢና ንሪኦ ገብርኤል መልአኽ ካልኣይ ሓሳብ ዮሐንስ መጥምቅን መንፈስ ቅዱስን ክልቲኦም ንጎይታ መንገዲ ከዳልው ከለዉ ኢና ንሪኦም ከምቲ ዝበልኩኹም 400 ዓመት እግዚአብሔር አምላክ እንታይ ኣይኮነን ኣይተገለጸን ነቲ ሰማይን ምድርን ዝፈጠረ ወዲ አምላክ ነቲ ንዓና ክድሕን ዝመፀ ኢየሱስ ንዑ እንታይ ክገብረሉ ከሎ ኢና ዮሐንስ ንሪኦ መንገዲ ክጸርግ ከሎ መንገዲ ከዳሉ ከሎ ዮሐንስን መንፈስ አምላክን እዮም ናይ መሲሕ ምድላዋት ገይሮም እቲ ብድምፂ እቲ ንሐዋርያት እንታይ ብምግባር ኢምፓወር ብሓይሊ ብምሃብ ማለት እዩ ክልቲኦም ንመን ክምስክሩ እዮም መፅኦም መንፈስ አምላክን ዮሐንስን ንጎይታ ክምስክሩ እዮም መፅኦም ናይ ክልቲኦም ምምፃእ ብትንቢት እንታይ ኮይኑ ነይሩ ተነጊሩ ኣብ ጥቕሲ 12-17 ዘሎ ከይና ክንሪኦ ከለና ዮሐንስ እንታይ ከም ዝኸውን ከም ዝውለድ መንፈስ አምላክ ኣብ ልዕሉ እንታይ ከም ዝኸውን ከም ዝወርድ ከም ዝምላእ ትንቢት ተዋሂቡ ጎይታ ኢየሱስ ክርስቶስ ከዓ እንታይ ኢሉ መንፈስ ቅዱስ ከም ዝልእኾ ነጊርዎም ኣነ እንተኸድኩ እንታይ ይሕሸኩም እቲ መጻላንዕ ግን እንታይ ክኸውን ይናባኹም ክመጽ ይኽብሎም ከሎ ኢና ንሪኦ ስለዚ ዮሐንስ መጥምቅን መንፈስ አምላክን ናይ ኢየሱስ ክርስቶስ ምድላው ክሰርሑ ከሎ ኢና ንሪኦ ዮሐንስ ኢየሱስ ክርስቶስ ከም ዝመጽእ መንፈስ አምላክ ጎይታ ኢየሱስ ክርስቶስ ምስ ዓረገ መንፈስ አምላክ እንታይ ክኸውን ከሎ ክወርድ ከሎ ኢና ንሪኦ ማለት እዩ ስለዚ ክልቲኦም ዮሐንስን መንፈስ ቅዱስን ናይ ኢየሱስ ክርስቶስ ምምጻእ ከዳልው ከሎ ኢና ንሪኦም ክልቲኦም ናቶም ምምጻእ ንክልቲኦም ብትንቢት ከም ዝተገለጸ ኢና ንሪኦ ምምጻእ ክልቲኦም ብዙሓት እንታይ ከም ዝገበሮም ከም ዘሐጎሶም ዮሐንስ መጥምቅ ምስ መፀ እንታይ ክኾነልካ ኢሉ ኣሎ ሓጎስ ክኾነልካ እዩ ክትሕጎስ ኢኻ ኣክቹዋሊ ኣብቲ ጥቕሲ 76 ኣብቲ ጥቕሲ መወዳእታ 58 ሓጎስ ከም ዝኾነ ንስድራ ቤት ብዙሓት ሰባት ምስ ኤሊሳቤጥ እንታይ ከም ዝኾኑ ከም ዝተሓጎሱ ኢና ንሪኦ ማለት እዩ ዘሰይማ ኣብ ግብረ ሐዋርያት ምዕራፍ 2 መንፈስ አምላክ ምስ ወረደ ብዙሓት ሰባት ከዓ እንታይ ኮይኖም ድሒኖም ተሓጒሶም መንፈስ ተመሊኦም ንኢየሱስ ታው ክገብሩ ምስ አምላክ ከተዓርቁ ከሎ ኃጢአት ክረትዑ ከሎ ኢና መንፈስ አምላክ ካ ንሪኦም ክልቲኦም ንጎይታ መንገዲ ከዳልው ነይሮም መንፈስ ቅዱስ በኤልያስ በኃይሉን ቀቅድሙ ከም ዝኸይድ በዮሐንስ ማለት እዩ እንታይ ከም ዝኸውን ከም ዝኸይድ ቀቅድሙ ከም ዝወፅእ ንኤልያስ ዘሰነዮ መንፈስ ንዕኡ እንታይ ከም ዝገብሮ ከም ዘሰነዮ በኃይሉ ተመሊኡ መጽ ዮሐንስ ትፈልጡ ዲኹም ኣብቲ ምዕራፍ 2 ገለ ኸይድኩም ክትሪኦ ከለኹም ምዕራፍ 3 ኣገልግሎት ክጅምር ከሎ እቶም ሰባት ይፈርዎ ነይሮም ወተሃደራት ከይተረፉ እሱ ክዛረብ ከሎ ይርዕዱ ነይሮም አክቹዋሊ ድምፂ አምላክ ንኹሎም ኣብቲ ነገስታት ዘለዎ ሓዲጉ ናብ ዮሐንስ ናብ በረኻ ከም ዝኸደ ይዝነግረና ብመንፈስ ተመሊኡ ኣገልግሎት ክጅምር ከሎ ኢና ንሪኦ ብዙሓት ይፈርዎ ነይሮም ሄሮዶስ ከይተረፈ ይፈርዎ ነይሩ
صادقن قدوسن كم زخونه يفلط نيرو قتل مستحاتته بطعمي كم زغواهي قال املاح ينغرنا مالتي ስለዚህ መንፈስ አምላክ አንታይ ኃጢያት በምርጫ ንሰባት ኃጢያትና ረቲዕ ምስመን ይዘራኽበና ምስ ወዳ አምላክ ይዘራኽበና መስረት ዓና ምስ ኢየሱስ ክንተዓረቅ እዩ ዝገብረና ክልቲዮም ንቡዛሓት ናብ አምላክ ክመልስዎ ነይሮም ክልቲዮም ዮሐንስ ብዙሕ ህዝቢ ይስዕቦ ከም ዝነበረ ይነግረና ንኩሉ ህዝብና መን ይመልሶ ነይሩ ናብ እግዚአብሔር ይመልሶ ነይሩ መንፈስ አምላክ ንኩሉ ህዝቢ ናብ አምላክ መልሶሎ ስቲል ማለት ክልቲዮም ንጎይታ ዝኸውን ህዝብ ከዳሉ ንጎይታ ከኽቡር እዮም እንታይ ኮይኖም መጽዮም ለና ዮሐንስ ምስተሓተተ እንታይ ኢሉ ይመልሱ አነ ክልዕል ንሱ እንታይ ክገብር ክትሕት ተገላቢጣ ጉዳይ አነ እሱ ክልዕል አነ እንታይ ክገብር ክትሕት ከምቲ ወንጌላዊ ሳምሶን ምስ በልኩም እንዲህ ዝጠፋእካ ኮይኑቲ ስለዚህ ክልቲዮም ንጎይታ ዝኸውን ህዝብ ከዳሉ ነይሮም ዮሐንስ እንታይ ክገብር ኮሎ ኢና ንሪኦ ንሱ ትሒቱ ንጎይታ እንታይ ክገብሮ ኮሎ ከልዕሎ ኢና ንሪኦ መንፈስ አምላክ ከዓ ኣብ ማሕበር ኣብ ካልእ ቦታ ንመን ክምስክር ኮሎ ኢና ንሪ ንኢየሱስ መንፈስ አምላክ ክመጽእ ኮሎ ትምህርትን ተኣምራትን ክገብር ኮሎ ንመን እዩ ዘኽብር ንኢየሱስ እዩ ዘኽብር አልቲሜት ታርጌቱ ንወዲ አምላክ እዩ ንኢየሱስ ግሎሪፋይ ክገብር ይዝመጽእ ኣብ ማሕበር አምላክ ትምህርትን ተኣምራትን ክግበር ኮሎ ትምህርትን ተኣምራትን ምስ ተገበረ ሰባት ምስ ኢየሱስ እዮም ዝተዓረቁ ንዑ ከኽብር ይመጪ አነ ተኸድኩ ይሕሸኒ ኢልዎም ትመጻና ንዕንታ ክገብረልኩም እየ ክልእኸልኩም እየ ክመጽእ እሱ ስለዚህ ዮሐንስን መንፈስ ቅዱስን ናይ ጎይታ ነገራት ከዳሉ ለው ኢና ንሪኦም ካብቲ ጥቕሲ 12 ክሳዕ 17 ዘሎ ሳልሳይ ሓሳብ አምላክ ንደቅና ናኡ ክንመርሖም ይደልየና እዩ ታጥቕሲ 17 ንራእያ እዚ ሕጂ ፓስተር ክብሎ ጸንሐ ትንክፍ ከነብሎ ኢና ጥቕሲ 17 ንራእዮ ንሱ ብቑዕ ህዝቢ ንእግዚአብሔር ከዳሉ ልበ ኣቦታት ናብ ውሉድ ንዘይዛት ድማ ናብ ጥበብ ጻድቃን ክመልስ ብመንፈስ ኤልያስን በኃይሉን ቀቅድሚው ክኸይድ ኢሉ አንቶይ ክንዛረብ ጸኒሕና ሓደ ሜቢ ቅድሚ ሕጂውን ተዛሪበ ነይረ ገሊጹ ይፈልጥ ሓደ ንሰይጣን ዘገልግል እንታይ ኢሉ ተዛሪቡ ኣብ ገዛ ጽቡቕ ገይሮም መጽሓፍ ቅዱስ ንደቆም ኣይምህርዎም ነዮም ኢሉ ኣብ ቸርች ዘይጠቕማ ደቃይቕ ሰዓታት እዮም ዝመሃሩ ካብ ቤት ኣምላኽ ንደቆም ከመይ ጌርና ከም ንወስደሎም ከነርእዮም ኢና ኢሉ ብዙሕ ግዜ ንጋገዮ እንታይ እዩ ቤተ ክርስቲያን ንደቅና ክትልውጠልና ኢና ንጽበ እግዚአብሔር ንዓና ሓላፍነት ይብና ገለገለውን ንዓኻ ሓላፍነት ይብካስ ምስ ዓባይካ ምስ ቤተሰብካ ተውዕሎ ወድኻ ማለት እዩ እግዚአብሔር ንዓኻ ሓላፍነት ዝበካ ከተዕብዮ ብዛዕባ እግዚአብሔር ንደቅና ክንምህሮም ንዓና ሓላፍነት ይብና ንቤተ ክርስቲያን ኣይኮነን 6 መዓልትን ከባቢ 20 ሰዓት ምሳኹም ይዝውዕል ወድኹም ኣብዚ መጺና ንረኽቦ 2 ሰዓት 3 ሰዓት እዩ ብ3 ሰዓት ንቆልዓ ክትልውጦ ይትከልኒ ኢኻ ክትቅይሮ ይትከልኒ ኢኻ ንምንታይ ዮሐንስ ገብርኤል ዝዛረብ ዘሎ ብዚ ወለዲ ንደቆም ክምህሩ ኣለዎም ንምንታይም ክምህርዎም ዘለዎም ኣብቲ ሽዑ ግዜ ፈሪሳውያን ከይድና ክንሪኦ ከለና ቃል ኣምላኻዊ ዘይኮነ ሕግታት ነቲ ህዝቢ ክምህርዎ ጀሚሮም ኣብ ማቴዎስ ምዕራፍ 15 ኣለና ከኽብዱሉ ጀሚሮም ናቶም ሕግታት ክውስኹ ጀሚሮም ስለዚህ እግዚአብሔር አምላክ በገብርኤል ገይሩ እንታይ ይብላሉ ወላዲ ንውሉዱ ክምህር አሎ አብገዙ ከዕጡቆ ኣለዎ ብዛዕባ እግዚአብሔር ከፍሉጦ ኣለዎ ቤተ ክርስቲያን ኣይኮነትን ተፍሉጦ ንወዱ ስሕተት ነይሩ ትምህርታታው ሰደቃውያን ዝበሃሉ እንታይ ኢሎም እዮም ዝምህሩ ነይሮም መናፍስቲ የለን ትንሳኤ ሙታን የለን ዝብሉ ትምህርታት ብዙሕ ዘይጽቡቕ ትምህርታት ነይሩ ስለዚህ ወለዲ ንደቆም ክምህሩ ኣለዎም ይብላሉ شو جزء انتهى إسرائيل أن نمركم مسكدوسي بيت مقدس فريسو نيرو سولومون صرحه إسرائيل أنا بيت مقدس هيكون زوجكم نيرهم actually نسبع عامات بيت مقدس فريسو أبزنا برا الجزء ناشتو بوتاتات نيرو الساتهم زوجكم أو خيدهم يمزون مهارو نيرهم بحاريت بيت مقدس انتهى كوينو تسريحو سلازي جلا نتبتات كنريه وسنت زبلان
ሓደ ግዜ ተማሂርና ነርና ብዛዕባ ናይ ወለዲ ቀዳም እንደቆም ከመይ ገይሮም ከም ዘዕብዩ ትምህርቲ ተዳሊና ጽቡቅ ጌርና ኢና ተዳሊና ነርና ዝመጽእ ዝነበረ ወላዲ ግን ዝቁጸሪ ሓደ ሰብኣይ ኤርትራዊ እንታይ ኢሉ ዲፋይን ጌርና ኤርትራዊ ክገልጽ ከሎ ማለት እዩ ንሕና ኤርትራውያን ነገር ምስተተኮሰ ኢና ኦይ ንብል ምድላው ኣይንፈልጥ ኢና ከም ሕብረተሰብ ምስተበላሸወ ኢና ንጎይ ቢምቦሪ ኢኻ ትደልሾ ቀድሚ ምብልሻው ኢኻ ትዳሉ actually ወዲ 17 ዓመት ኮይኑ ቆልዓ ወድኻ ካብ ገዛ ምስ ወፀ ኣይትመልሶን ኢኻ ከሰረትካ ትዕቢኻ ኣይትመልሶን ኢኻ ኣይሰርሕን በብ ዓመቱ እንዳማርካ ትዕቢዮ ተጀሚርካ ግን እቲ ቃል ህያው ስለ ዝኾነ እንዳለወጠ ኸይድ ወኹል ቆልዓ ምስ ኮነ እንታይ ክኸውን ነታ መንገዲ ባዕሉ ክስዕባ ክጅምር እዩ ዘይዘራእካዮ ኣይትዓጽድን ኢኻ ዘራእካዮ ኢኻ ትዓጽድ ኢንቨስት ተዘይጌርካ ኣብ ደቅኻ ክትዓጽድ ኣይትክእልን ኢኻ እንታይ ኢና ንብሎም ዞም 5 ፒላርስ ኣዕኑድ በእምሮ ክንምህሮም ኣለና ራይና ንምድርና ንህዝብና ኢና ንብዘለና ኣምላኽ በእምሮ ዝተማሃሩ ምድራዊ ትምህርቲ ዝተማሃሩ ህፃናት ይደልዩ ዝተማሃረ ሰብ ይደልዩ ዝበሰለ ሰብ በቲ ምድራዊ ይደልዩ እግዚአብሔር ስለዚ ነቶም እቲ 5 ፒላርስ ከና ክንሪኦ ከለና ክንምህሮም ኣለና ካብ ንሽቶም ንሕና ኢና ንምህሮም أمورهم كعب كل وقت أكلاتهم أمجاجبهم كنت نقولهم علنا نتاعي مجابو زعني تريشين كانت نعلنا ما تحفت خلنا نبب علنا تتماهر كهود دقيقة مرتغل مالج سمعت كنت نقولنا أبت محبرة وفقر هنو علنا كم مبزحتو جي أنا أبز ساندي سكول كاب كلتشان 15 جميرة له مبزحتهم كومبلينز جبرو زرباناي حلف بالكوباجو شحته بلا كومنيون حلفت إلى شو حتى إلى شو حبل قال هم دينا مثلا مش حكي قالات يا هاسيوم قال أنا قرك جاجي يخلو فليت أمني متجاجيهم ولا خايف لوتو نقولتينا دريم ناقصتين قبرون إحنا ولا خايف لوتو تجاجيهم بينا نقطعن مقداتي من شيء أبي وتو أب علمنا زلوا نعلم أني قام أزخد سبات تاريخهم أبتي محبراون أبتي سمعتهم تقوليهم زعبي يقول عتيم سلازم أنت نقول لهم علنا جيجا جيرون كأس جيرنا جيبهم كنا ردوا علنا تارجتنا أنت إذا تجيجا أنت خي قبروي كده جمو سلازم خنا أتحمل شيء بيلار وسان أنت منفساوي أو سلاز أنا أقول أنا نجيروكم نيرة كيدكم كتريو أقول لهم أبت مدراوي بتعمينا نفعت ليت تسينا ساعات 5 أوريسنا مكينا غيرنا ساعة 6 أبصحنا مسمعتو assignment انتايتو هاي بكا تشجرنا ناي فاميلي ريبورت لو تتبايلو نخيد كلنا نقبر أبت مدراوي نتا وسانيت فاونديشن بيلار كابتن 5 تاع منفسايت كن رسينا يالنا قال لي أتوم قرم يزولكم كلاس جميرهم قالوا زموس قولوا تعالوا تزنت منفساوነት እንታ ክንገብሮ ኣለና ቀዳምነት ክንቦ ኣለና ደቅና ክንምህር ኣለና ከምቲ ዮሐንስ ተሰንዩ በኃይሊ ኤልያስ ተሰንዩ ነቲ ህዝቢ ኣቦታት ንደቆም ክምህሩ ዝብሎ ዘሎ ብዝተቀስኸኖም በፀናሕና ደቅና ንምንታይም ካብ መንገዲ ይወዝ ዝወፅና ሰለስተ ነጥብታት ኣምቢቤ ሕልፍ ክብል ዝወፅሉ ምክንያት ኣብ ዙርያ ወለዲ ዝረአ ሃጓፍ ንምንታይም ካብ ቤት ኣምላኽ ዝወፁ ቆልዑት ንምንታይ ዓለም ትስሕቦም ንምንታይም ካብ ጎይታ ዝኸዱ ብስድራ ቤት ዝረአ ሃጓፍ ክንሪና ሓላፍነትካ ዘይምርዳ 9% ኣመንቲ ተጸኒዑ ማለት እዩ ኣብ መላእ ዓለም ዘለው ኣብ ገዝኦም ንደቆም መንፈሳዊ ትምህርቲ ኣለማምድ ኣይምህርዎም እዮም ግዜ ምሶም ብዛዕባ ናይ እግዚአብሔር ነገር ኣይሕልፉን እዮም እንታይ ኢሎም እዮም ዝሓስቡ 9% ቤተ ክርስቲያና ሓላፍነት ተዋሂብዋ ንደቅና ክትምህሮም ኢሎም እዮም ዝኣምኑ ከምኡ ግን ኣይኮነን 9% يزبلوكم زولو almost 100 مميت بولو ناي هيوت شوتو زي مقمات ودي 3 عامات مسكونه لእግዚአብሔር አምላክ እዚ ነገር ዝና እግዚአብሔር ፈሊጡ ከዓብሎ ይልካ ጎል ተውጽ ኣብ 4 ዓመት ዝኽርዶ ኣሎ ብዛዕባ እግዚአብሔር ኣብ 6 በዓመቱ ፕላን ከተውጻሉ ለካ አንተ መንሰይ እንታይ ላ ተዛሪባ
أبوينا دين صبغ يرم مهرون سلز نبور نتكرستنا خاي نبرو سلز نبور قال عسر سلست عمت مسكونكو نقولت هاي كريستوس كم ناي مدحاني قل لي يرى قبله بقى أي كبدنني لا من تزاري إلا ما تعرف كدوس قلت إذا نقرنا زرع كاي هات عدت صبغ عبنت زي مغان شجر ها ده حسخة حسنة تقوله ديتاري actually دكتور مسكرم تعالى تقولته ندقها مصحف قدس ممهار صبغون ديلا لعل مصحف قدس قد هيوت كام زنببو يريخا مش ذا سبعي تبلون تدورون بيني بلا مالي أي سمع عنهم values ده ما بهم politics كمورقة خلوسي أقل قالوا تخونكا نتتشبلو بستخ على كانت النبورة بال ملأختها حيل متان كله يبلوها زيت نبرة هونك حيل شو عم تخافي لكم تاعهم باي لا زي فلت أكابول له تاي كباية تقول مالتي سلازي يري ويم هيوتنا أبننا تاعهم كوينا نمرحيو عد مجنازيب كازي ممار ودي شو مونت عمد وسود 4 عمد أكيد كاتشافليكا بغدا دائما نسياتنا على النيرنا زقر مني سبات بقى أوش ديسكاس نجبرنا خلنا داينا نجبر عمل تمثيلكم دكنا أكندي كاب تمتت مجمرات تمتت إحنا جميرنا زيابير منيو سب كمي وديو كمي دحينو أكندي تي مسرت أو دكتورين كن مهرم زقبعنا أبيت عملاق سلزعبنا كابتن إحنا زبز إحنا هنا نجمره بزعات إتيستو زغنوا له مغنيات سوي جنا قلعت كله ببع عمت وقول سلزيو أنا حطوتاتو ما يملسني مش حطوتاتو مي عبي عقص قبل ما تشرش يخد أما داتا نعملاق زي فلتسب تبوجرو بروف يقبروا لهم عملاق كم زيل فاونديشن سلازيلا دايفرت يقبروا يوصوا مالتي سأزغن مرام كلنا ببعمة تاين يقبرهم نمهارهم نهيت أنا تناي ممار عقمه ما تحيد كامران أمرأي أي حزن يوم إلا أنا حسب ها يحزن يوم كن أبيت مرتي دق 3 عام توصلنا يوم تحيزهم ما تمش حبر الله يوم ما تو قال مش توصلنا حيزهم ما تمش الساعة عندها وسخت تخيد نعبيت تخيد مالت لذلك كابن سنتهم نمهارهم أبزوري بيت كريستيان زرعي خفتات نايجيزي حصرت كن رغبة ما ينكلنا حصرت مدلاو بيت تمهارين بيت ممهرن جي قالو اتممر كي تدالو ومت وتنقلعت كي تدالو ومتو أبزوري بعد ما خفيلكا نحن عملاق ردينا رومات داتوينا تزبز حرومات حيزومو زلو نساتهم بب عدمهم كتفليهم على كامالتي effective كون نهزعنات ناي ممار عمومان إسكامرا نكريستوس ذاته كورة تمرت زي ممار تاريخ نجيرنا يوم بزعبا كريستوس بزعبا أبراهام تاريخ نجيرنا أكيد نكريستوس أو خنر يوم زجبا history ترايد نقرأ تا application كريستوس مغانو السو مغانو تهيوت السو مغانو تحكي السو مغانو تمنجدي أين رأيهم نينا سأستمرتنا زبرابيت دعنا نونا بولدي ببيت كريستيان نايمو داتا زمن كفاءة مخانو كبيت أملاق انتاي قبرهم يوجهم رابع حساب كندينا أملاق نوردتنا انتاي قبروي كابانا يرحقون يا عليوني أبتقسي 24 انتاي لات إليزابيت تسأليا تزاريبا دحرتان معالتاتين إليزابيت سبيتو انتاي قبرت أنا ستمو قويتاين عيب إسرائيل معالتات حسراني كم ماكل سب من تخرحك كم زي قبر الليلة حموش تورح انتاي قبرت نفسها حبت فطر يوم قال شجراتنا وردت نبلو نحلفو قال نجارات እግዚአብሔር አምላክ ይኻቢዎትና خرحق الزغل يا عليو سخات رايت فلتو سبات زي ردوو زخب دكا نجارات لك كم زني إليزابيت ماتيو داي زغبرا شجرا زعليلا እግዚአብሔር አምላክ كا كوم يغبر مالج ስለዚህ አምላክ ንውርደትና ካባና እንታይ ይገብሮ يرحقون يا عليون ብዙሕ ሰብ ዝሓስብ አምላክ ካባ ከም ዝረሓቀይ ቆሚያት ብዘላ ነጊረኩም ነይረ ዋላ ተሰባይ ሕቶ ነይሮ حلف كتب لك ولا حلف غازا مخان داويت مولاልኝ እንታይሉ حبشا نحنا سيلو كليتنا قلطيفو فيل زغبر لبنا فيل زغبر يلو نعنا طراي كنا نتقمل يلو ناي غوربابتي ناي مش ناي زحلف سب كنم محادر ناي كان سب كنم محادر يبزحو اوفر دوز يሆነ ማለት فيل يغبر زم عد دس بلكاتاي ጉዳይም ولد اي تولد حبت خانه
أبانا خانتينا نجبر قال نجار مسكونة تهدا أخوين صنعنا خامس من تاينا نتحزع إذن يا أبو قال مرقم على لوز مستحقاتنا نت إسرائيل ينكون لماد نيرو إذا سبيت زي أتو توتس كلها بمكرة أتو نيرا بمكرة توتس نيرا توتس أتو مينيرو يوتا إخبار أملا جن بجبريل جيرو أنت خبر كلنا نريو مكرة خبي وتا خرح كلنا نريو زي يوم سلسة عروق تنتهي لهم زخول مكرة مسورة دسي دايلا من فرد وجميرة بعد إليفاس بالله قال تقالاتهم كخبر معتي ساقنا نجار غير كهون كاه دك هذا حدا معلتي ريت كاب حدا معلتي زخول خوين زولو يلا مسكين كاه زغاي قبركم تنسالا سانكلتن معرام تزي موصوكم حشوني كرد كملسو نقح غزي خيدو مال እግዚአብሔር አምላክን ኃጢአት ስለዝገበረ ዲኹም ገይሩ አይኮነን ስለስተወራረዶልዩ በኦጌሩ خبر ስለዝደለዩ sometimes በቆም አይነት ነገራት ክንሐልፍ ኮለና ነጊሮኩም خبر ስለዝደለዩ አሜን አንለስ ርእስና ክንፍትሻለና በኃጢአት ተምጾ ሽግር ካለው እንዲ በታ ትክክል መንገድ ትኸይተልይኻ ነገራት እንድሕር ከም ትስኻት ደልዮ ዘይከይተልዩ ግን ተጸበዩን አምላክ ዝኸበረ ነገር ከውጽ ስለዝደለዩ حمشاي ملأخت جبريل نامن كيدو شعو نام مريم مسكدة كابتقص 20 شمونتن سلا زنببنايو اتزولد قول عنتا إلوا ناي كريستوس منغستي مودعتا يبلان يسوس يقولد منغستو عنتا يبلان مودعتا يبلان أبدانيل معرف كنت خينا نريو خلنا نبكونا نتصور رأي مسرعي كابتك كارن تاي واتي يبلنا امن تفنشيلا نتمثل انتاي جيراتو يبلنا عباي كارن كويناتان اشتيمي منغست ناي كريستوس كوميا كلاتهم تمزمتوا نجستات تاي كوينهم حليفهم جبس ماتيو حليفو بابلون 73 عمت جزيو حليفو مليون فارس ماتيو كباب 300 عمت جزيو حليفو يحلفوا نيرهم تم نجستات إذا حج السقط والدي جنتاي كونن منجستو زيت حلف زي العالم هاي زخنت منجست زلاتو إيه ختوليلو غريكان رومان إنجليز سبين فرنش كلهم بولون بعرش هرايو منجستات يمشوا منجستات تيجبروا يحلفوا نايسوس منجست ستيل الله كتقول لي أصل زلاين هذا قم تقولنا نعم لا كنت يلن زسانو يلن كابت قصي سالسان شديشان سالسان شوعتن متحف قدوس زنجرنا إخبار أملاخ زسانو نجر كم زي بقوله نفلتين أكو براكتيكال قلني شجرينا عجب زمتيس إخبار كعبي حويز النبي ورد قالت لكم فلتوا حكيري ولا فلتوا تام كرام سمزة شو تايتخو كله ترسوا عمالتي نمنتا يخو ميلو تزاريبوا سبعة يتفلتنا حسيتي جنكت والدي قبلالو زي نبور نجاري زي نبور نجار سلسة زاربا أمو داتا تايلو نجيروا ناملاخ زسانو نجاري اللي نيلو أبسيروا مان منفس قدس تاخ قبل الكيو كتسأل الكيو كتولديخي إلوا زكرياس إليسابيت نورينا يمنا برجنون وليدهم إخبار يخيلو تنملو أملاخ كجبر زخل أملاخي نابرام ولد أب كنده يبو أب إسران حموشان عمت حتى أتكر حق زخيلي نيوناس أب كبد عسى أتي كاب كبد عسى زوجي بيلن تايلو تزاريب نيوناس مسحته توسي ولا تعسى أكبد يوناس أتيلو تزحف نيرو ما منكويل هاو ميلهم مسحته تو مالتي أكبد عسى نسلسة مع التجير ولا مصحف قدوس تعسى تخند قال عسى نبار عسى أب كبد يوناس نيرو تزبلن نسي دايم جبركو ما أمنكو يلو جابير أملاخ عبا أملاخي زدليخا زجبر أملاخي ما معنا نأملاخ انتي جبروي يحقسون باهبلوني نبت توس 10 شمونتن إسران كينا نقريو خلنا زكرياس كتاراتر كلنا نريو يتصبيو الله كزارو بخل لقن انتي كلنا نريو كتاراتر كلنا نريو بنتعارو قد مريم انتي لا كم قالكا يكون اللي حيلو تلعل كتصللكي كتولدي قال مسبلا كم تسخات بلو زلخا يكون اللي السوق انت ايلو سبيتي اريغا بزاف ديال نو هناش قال انا غرزي لك እግዚአብሔር ካብዝ ቦታስ ናብዝ ቦታ ከስግረካያቴካ ሸው ካልኩሌት ይኻትገብር ማን አለው ካናዳ ቤት ማን አለው አብዝታ ከገብረልኝ ወምሮና ቀንጢፉናዊ ዝመጽ
እግዚአብሔር አምላክ ክዛረብ ከሎ ግን ክንኣምኖ ይደልዩ ምእማንና ንኣምላኽ ይሕጉሶን ባሄ ብሎን እዩ ናይ ማርያም ቃል ንሪዮሲ ተስፋታት አምላክ ንእምነትና እንታይ ገብሮ ይፍትኖ እዩ ብመጠን ዝነውሐ እግዚአብሔር ዝበለና ነገራት ዝሃበና ተስፋ ክንውሕ ከሎን ኢና ተስፋ ንቆርጽ ይፍትነና ኮም ከለና ግን እንታይ ንግበር መሲልኩም አሓቴ ንመለስ እግዚአብሔር አምላክ ኣብ ህይወትና ዝገበሮ ነገራት ንዘክሮ ዘሳገረና ዘሕለፈና እቲ ተማሊ ዘሳገረና ሕጁን ከስግረና እዩ ህያዊ እንጽሊና እግዚአብሔር አምላክና ነመስግነካ ኣለና እስኻ ኩሉ ትኽእል አምላክ ኢኻ ባርኩ ኣሕዋቴ ነምልኹ አምላክ ኩሉ ዝኽእል እዩ ኣብ ህይወትና ዘሎ ቻሌንጅ ክፈትሕ ዝኽእል አምላክ እዩ ብኸመይና አምላክ ኢና ነምልኹ አንጊና መፂና ኣሕዋቴ እነምልኹ አምላክ ዝሰምዕ ዝምልስ ዝዛረብ አምላክ ኢና ነምልኽ ኣሕዋቴ ጣዖት ኣይኮንናን ነምልኽ ዕንጨይቲ ይኮንናን ነምልኽ ሰሚዑ ክገብር ዝኽእል ፍጥረት ከንቀሳቀስ ዝኽእል ዘየለና ብህልው ከምፅእ ዝኽእል አምላክ ኢና ነምልኽ ኣሕዋቴ ባርኮ ዘምልኸካ አምላኸይ ትኽእል ኢኻ በሎ ሕቶታትኩም ኣቐምጦ ባርኮ ንኣምላኽ ኣምላኸይ ትኽእል ኢኻ ዘሎ ሕቶታተይ ክትፈትሕ ትኽእል ኢኻ ናይ ነዊሕ ዓመት ነገራቶም እግዚአብሔር አምላክ ክፈትሖ ከሎ ኢና ንሪኦ ዘይንቡር ነገር ክገብር ዝኽእል አምላኽ እዩ ክእለትና ዘይድርቶ ክእለት ናይ ሰባት ዘይድርቶ ነገስታት ሓሳቡ ደው ዘየብልዎ ዝመደቦ ክገብር ዝኽእል ዝደለዮ ኣብ ዝደለዮ ሰዓት መፂው ክቕይር ዝኽእል አምላኽ ኢና ነምልኽ ኣሕዋቴ ንባርከካ ኣለና እግዚአብሔር አምላኽና ዓብ ስለ ዝኾንካ ዝደለኻዮ ትገብር ሰማይን ምድርን ዝፈጠርካ ህያው አምላኽ ኢና ነምልኽ ሓይሊ ሞት ስዒርካ ዝተንሳእካ ወዲ አምላኽ ህያው ምዃንካ ርእስኻ ዝገለጽካ ርእስኻ ዘርአኻ ንባርከካ ኣለና ሕቶታትና ክትምልስ ትኽእል አምላኽ ኢኻ ዝሓተትናካ ክትገብር ትኽእል አምላኽ ኢኻ ዘየለና ብህልው ተምፅእ አምላኽ ኢኻ ማሕተም ዝተገበረሉ ኣብ ህይወትና ማሕተም እትፈትሕ አምላኽ ኣፋናብስ እትዓፁ እግዚአብሔር ነመስግነካ ኣለና ባርኩ ኣሕዋቴ በዓል ዳንኤል ዕርኽቲ ዳንኤል ምስ ተደርበይና ሓዊ ወላ ሓንቲ ነገር ኣይኮኑን ዝጸለይዎ ጸሎት እንታይ እዩ አምላኽና ይኽእል እዩ ከናግፈና ይኽእል እዩ ንዓኻ ንኣማልኽትካ ናይ ንሰግድኒ ኢና አምላኽና ከም ዝኽእል ንፈልጦ ኢና ኢሎም ኣሕዋተይ ከምቲ ዝበልዎ ኮይኑ ተገሊጹ ብተሓዊ ዝኽእል አምላኽ ኢና ነምልኽ እሶም ዘምልኽዎ አምላኽና ይንዓና እቲ ብሓዊ ዝግለጽ ቃል ምስ ተዛረበ ነገራት ዝቕይር እግዚአብሔር ኢና ነምልኽ ኣሕዋተይ ኣመስግነካ ኣለና አምላኽና ኣብ ሕቶታትና ኩሉ መልሲ ዘለካ ነገራትና ዝተዓጽወ ዘበለ ክትፈትሕ ትኽእል ደው ዝበለ ነገር ከተቐጽል ትኽእል ማህፀን እትኸፍት እግዚአብሔር እተበርትዕ ንዝደኸበት ነፍሲ እተሐይል አምላኽ ንባርከካ ኣለና ዝደለኻዮ ስለ ትገብር ክብሪ ምስጋና ንዓኻ ይኹን አምላኽና ስለ ዝኾንካ ተባረኽ አምላኽና ስለ ትኾንካ ተባረኽ ዓባ አምላኽ ስለ ዘለኻና ተባረኽ ዝደለኻዮ ስለ ትገብር ተባረኽ ህያው ኢኻ አምላኽና ህያው ኢኻ አምላኽና ዝጨንቀካ ንዓኻ ወላ ሓደ ነገር የለን ንዓመታ ከምዚ ግዜ ዝክመጽ ሳራ ክትወልድ ያ ምስ በሎ ሳራ ስሒቓ ብለና ንአምላኽ ዝጨንቆ ነገር ኣሎ ድዩ የለን ኣሕዋተይ የለን አምላኽና ዝጨንቆ ነገር የለን ጸልማት ዘሎና ብርሃን ዘምጽእ ዝተሰወረ ነገር ዝገልጽ ዝሓዘና ዘበለ ዝፈትሕ መቑሑና ዝፈትሕ ማእሰርትና ዝሰብር እግዚአብሔር መርገምና ዝሰብር ሓራ ዝገብር አምላኽ ኢና ነምልኽ ኣሕዋቴ አምላኽና ይኽእል እዩ መስግነካ ኣለና እግዚአብሔር አምላኽና ኤላፖ የካስታ ኤካላላላ ፖስቶ ህያው ኢኻ እስኻ ተባረኽ ኩሉ ትኽእል አምላኽ ስለ ዘለኻና ተባረኽ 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 ዘፍርህ ዘሰንብድ የብልናን ንኩሉ ትቆጻጸር ኣቦ ኢኻ ዘለኻና ኩሉ ነገር ኣብ ኢድካ ዝሓዝካ ብሓይሊ ቃልካ ሰማይ ምድሪ ዝፈጠርካ ወዲ አምላኽ ዝረአ ዘይረአ ጎይትነት ሕልቅነት ስልጣናት ዝፈጠርካ ኢየሱስ ህያው ኢኻ ሞ ነመስግነካ ኣለና ዓብ ስለ ዝኾንካ ተባረኽ ስለ ኩሉ ነገርካ ነመስግነካ ኣለና ክብሪ ምስጋና ንዓኻ ንበይንኻ ይኹን በክርስቶስ ኢየሱስ ስም አሜን
هاللويا اسكي كنت تسين املاح مسكن يس يس يخيل يونس امين امين يخيل يونس هاللويا امين يس كن زمرنا يا بير مسكن انتاي يفرحان نفسي انتاي يفرحان نفسي انتاي يسقى يخيل يا املاح مسكن امين يس ናይ እግዚአብሔር ዕቤት ናይ እግዚአብሔር ካልነት ክትሓስቡ ከለኹም ነገርኩም ክሃድም እዩ ጸጋምኩም ክሃድም እዩ ጸጋምኩም ኣብ ቅድሚኹም ቀሊሉ ክትሪእዎ ከም ኣምላኽ መስገን ናይ እግዚአብሔር ካልነት ክሕሰቡ ኣምላኽ መስገን እንታይ የፍርሃን ነፍሰይ እንታይ የፍርሃን ነፍሰይ እንታይ የስጋን يسقان نفسي ማንም ዘይቅደም እተናይ ግዜ ጎይታ ሓልዮተይን ዑሂበ ይጽበብ ምስጋና ከመይ ከም ትገብሮ እንተ ዘይፈለጥኩ እኳ ንኽኣልነቱ ክጽበየ ግን እዩንሱ ከመይ ከም ዝገብሮ ኣይጭነቐሉኒ ኩሉ ቢዱ እዩ ዘሎ ኩሉ ቢዱ እዩ ዘሎ ኩሉ ቢዱ እዩ ዘሎ ኩሉ ቢዱ እዩ ዘሎ ኩሉ ቢዱ እንታይ ይስኣኖ ኩሉ ቢዱ እዩ ዘሎ ኩሉ ቢዱ እዩ ዘሎ ኩሉ ቢዱ እዩ ዘሎ እግዚአብሔር እንታይ ይስኣኖ ይኽእለዮ ንሱ ከመይ ከም ዝገብሮ ኣይጭንቐሉኒ ኩሉ ብኢዱ እዩ ዘሎ ይኽእለዮ ንሱ ከመይ ከም ዝገብሮ ኣይጭንቐሉኒ ኩሉ ብኢዱ እዩ ዘሎ ኩሉ ብኢዱ እዩ ዘሎ ኩሉ ብኢዱ እዩ ዘሎ ንእግዚአብሔር እንታይ ይስኣኖ ኩሉ ብኢዱ እዩ ዘሎ ኩሉ ብኢዱ ናይ እግዚአብሔር ቃል አሜን እግዚአብሔር ክንኣምኖ ከለና ዝተባህለልና ነገር ዝተዋሃበና ተስፋ ንወርሶ ኢና ዝተዋሃበና ተስፋ ንጭብጦ ኢና ኣምላኽ መስገን የስ ብናይ ቃሉ ብርሃን ሓይሊ ንረክብ ኢና ብናይ ቃሉ ምኽፋት ኣምላኽ መስገን ምኽፋት ቃልካ የብርህ ንገርታትካ ጥበብ ይህብ ጽሑፍ እዩ ሃሌሉያ ኢየሱስ ክርስቶስ ስም ጽልይ ኣለኹ እግዚአብሔር ኣቦ ብክርስቶስ ሽም እብትነለኹ ይበተን ኣይትሓለፍኒኻ ዝበለ ቀጽሪ ኣይትሓለፍኒኻ ዝበለ መንደቕ ኣይትሓለፍኒኻ ኣይትሰግርኒኻ ዝበለ የስ በኣምላኽ ንቐጽሪ ዘሎ ዝተጻሕፈ بيسوس كريستوس يا وشم لما عنتي أب كرمي استجترة سراويت بيسوس كريستوس سم سعرنا يو بكريستوس يسوس سم كثري زللنا يو رختنا رجعنا بيسوس كريستوس سم أي كالو استبهال خلو بيسوس كريستوس سم لم يبتن يا بير صلى عبيد سلطان كا صلاة خاكوا خي ترفع كواجرم زجزو خا قوي تاشم كاي بارا بكريستوس يسوع سم عبيد كان حسب لنا لعلنا كان حسب لنا قرما كان حسب لنا እግዚአብሔር አቦ ናትካ ጽባቀን حسب لنا نخلو ببغيو ጽባቅ ትገብር ጎይታ بكريستوس يسوع سم ለማዓንት እግዚአብሔር አቦ ኖ ናይ ህዝብኻ ጉዳይ ናይ ደቅኻ ጉዳይ ጽባቅ ስለዝኾነ ተመስገን ስለዘጽባቅካ ተመስገን يس ቃል እግዚአብሔር ሳይልናሎ ንሱ نخلو صبق قبر إلهم بزي لك أوري آمين يس نمسكر أنا أفكار تخفيت زي فلسب
بزح صبق مسجبر الكان السو بزح صبق قبل الكان مسكري خملح مسكر آمين هاللويا يسوع قويت هاي هس أفنى زخفت قويت هاي شو يبارة نسمع زابير كن لعل كنبلوز قبر قويت هاي شو يبارة بكريستوس يسوع سمت اللي الله زابير ربه نون حيل خامت نخاف يخون حج تخاف زبل خلو بيسوع كريستوس سم سعر الله حيل مرقم بكريستوس يسوع سم يسبر زخل كلا زبل خلو بكريستوس يسوع سم الصبر الله قويت هاي إنهم مستوصفهم كترخهم شم يسوع كريستوس اللي الله تصفهم كتحقهم بيسوع كريستوس سم اللي الله إنه إلسابيت يوحنس كم زحقفت بكريستوس يسوع سم إنه تخسر وجزء تحصل له جزء يخون الله خسر وجزء تحصل له جزء يخون يسوع كريستوس سم جابيه لو هاتك يرأيه محرتك يرأيه كم تين إيوب زجبر كله مودات زجبر لو هات محرت الريحهم اللهم تهاي صحيح الله بدنجا تمل أخاب محرت تمل أخاب أملاخ خمو مودات أنا تصبق صدقون كتمسكن مودات أنا سناي متمسكن مودات أنا قرومي متمسكن مودات أنا قويت هاي مستشفى مرخابي متمسكن أمم بزبل كل خلق حليم شم يسوع كريستوسنا عالي لنا ويتواصل كل سناي كتمسكن يا بربو بزمع زي سلزقل قلنا كلهم قدسان يسوع كريستوس نباركهم علينا بدحري كوينهم يكون أم مدرك كوينهم زقل قل خاب كم يخاز زقامو كلهم جبري كهنت جبر عقل قلت جبر عيو زفت أمو كلهم جابي ربو بشيم يسوع كريستوس كاب زفانك مغوس يمسع الله كم مقدس كهيوت يمسع الله كم مقدس كلوحات يمسع الله كم مقدس كمحرات يمسع الله سنة إذا بلو كله ترى خب بيسوع كريستوس يا ربو ثلاث بخاونا مسكنا كله قويته بروح حزبي مرو حزبي ما شم يسوع كريستوس بارك الله كم زيجرم حزبي كباركهم أنا خا كبارك حزب كأملاح قالك أبز بخير برا الله يسوع كريستوس يا شم باركهم الله وجاب هير باركهم قد كام لسالله برهان كحبهم مخرخا زبله كله جلس الله يسوع كريستوس مسواتهم زبله كله تقبل له صلاتهم زبله بكم يخا قبول يخونه تاو موصم بموغس كاي يخون تقبل أداهم زبله كله يسلط شم يسوع كريستوس لعل بلو يخيدو عبيت أملاح عبيتهم وسخلوا مصنع ملأيهم كم بالتا بتصدق خببهم شم يسوع كريستوس كبيت እግዚአብሔር ባረክዎም آمين يا بيري باركم تباركوا سلام كيدو